እቲ ታሪኾም ኣብኡ ታሪኸይ ኣቃልሑለይ እዩ ድብል። ንነብሱ ክስዋእ ምዃኑ ባዕሉ ከመይ ገይሩ እሚንዎ? ነጊሩ ብድምፁ ተመሊኡ ተፈንዩ ኣብ ድምፂ ሓፋሽ። ወይ። እወ፣ ሰበይተይ ርእየያ ክመጽእ እየ። ስለምንታይ? ናይ መወዳእታ እያ እዛ ርክበይ። ወይ። ስለ ዘይንራኸብ ኣይሰግራን እየ ከዓ ወዲ ተዓገስ ኢልኒ። ሰላምታና ተቐበሉ ክቡራትን ክቡራንን ተኸታተልቲ ኤሪትሪያ ሜድያ ኔትወርክ፣ ከመይ ትቕንዩ? ካብ ቀዳማይ ክፋል ክሳብ ሻውዓይ ክፋል ዕላል ዕጫ ሓንቲ ስድራ ከምዚ ዝተኸታተልኩምዎ ብምሉኡ ኣብ ታሪኽ ስድራ ቤት ኣቦይ ተዓገስን ኣብ ሰውራ ኤርትራ ዘበርከትዎ ነገራት ክሳብ ምዝዛም ናይ ኲናት ዓሰብ ኢና ክንከታተል ቀኒና። ናይ ሎሚ ትሕዝቶና ዝበዝሕ ሸፈነ ኣብ ስነ ጥበባዊ ስራሕቱ ዘተኮረ እዩ ዝኸውን። ቅድሚኡ ግን፣ ዝኸበርኩም ተዓዘብቲ ኣብ ኮመንት ትጽሕፉልና ዘለኹም መዘኻኸሪ፣ ሃናጺ ርእይቶ፣ ሕቶታት ኣዚና ኢና ተገዲስና ንከታተሎ። ስለቲ ተሳትፎኹም ከኣ ብጣዕሚ ኢና ነመስግን። ንገለ ካብኡ፣ ንመነጻጸሪ ዝሃብኩምና ሓበሬታ፣ እቲ ተማሪኹ ዝነበረ ዝበልካዮ ተጋዳላይ ምስ ተወግአ እዩ ምስቶም ውጉኣት ወተሃደራት ናብ ሕክምና ዓዲ ቀይሕ የእትዮሞ። እቲ ተጋዳላይ ቅድም ኮማንዲስ ዝነበረ ኣብ 1975 ናብ ህዝባዊ ግንባር ተጸንቢሩ። ገዲም ተጋዳላይ ሜጀር ተኸስተ ተምነዎ እዩ ዝበሃል። እታ ዘውጽኣቶ ነርስ ድማ ቀስተ ደበና ትበሃል። ድሕሪ ናጽነት ኣባል ፖሊስ ኤርትራ ኮይኑ ናይ ሜጀር ማዕርግ ነይርዎ። ቅድሚ 5 ዓመት ኣብ ኣስመራ ብሕማም ተሰዊኡ። ሕያዋይን ቅኑዕን ሰብን ነይሩ። ንነቕርቦ ዘለና መደብ ተኸታቲልኩም፣ ኣብ መንጎ ከምዚ ጌርኩም ርእይቶን መኣረምታን ንትህቡና ዘለኹም ደጊመ ደጋጊመ ብሽም ኤሪትሪያ ሜድያ ኔትወርክ ኣዝየ ዘመስግነኩም ዝኸበርኩም ተዓዘብቲ። ሕራይ እምበኣር፣ ሌተናል ኮነሬል ዮናስ ተዓገስ፣ ንዓኻ እውን ብቴሌፎን ይኹን ኣብ ኮመንት ይኹን ከምዚ ከንብቦ ዝጸናሕኩ ዝመጸካ ሓደ ሓደ ርእይቶታት ይኹን ሕቶ ክህሉ ስለ ዝኽእል፣ ቅድሚ ናብቲ መደብና ምእታውና፣ ንዓኻ ዕድል ክህበካ። ሕራይ፣ ደጊመ የመስግን። እዋ። ከምቲ ብዝሓለፈ ዝበልናዮ ኸኣ፣ ብምሉኦም እቶም ርእይቶታት ዝመጹ፣ እቲ ፊድባክ፣ እቲ ግብረ መልሲ ዝወሃብ ዘሎ ኣዝዩ፣ ኣዝዩ ሞራል ዝህብን ዘተባብዕን፣ ከምቲ ቀዲምና ዝገለጽናዮ ማለት እዩ። ኤሪትራዊ ድማ ኣብ ዝሃለወ ይሃሉ፣ ስጋብ ክንደይ ተገዲሱ ታሪኹ ከም ዝርእን ተምሳጥ ከም ዘሕድረሉን እውን ተገንዚብና ኣለና ማለት እዩ። ስለምንታይ? ብዙሕ ርእይቶታት እዩ መጺእና። ስለዚ መብዛሕትኡ ነቲ ታሪኽ ዘሞጉስ ኣድናቖት ናይቲ ታሪኽ እዩ። እተን ገለ ገለ ክእረማ ኣለወን ዝበልናየን ኣገደስቲ ነጥብታት ከኣ፣ ኣሪምናየን ኢና ኣብቲ ዝመጽእ ክፋላት ማለት እዩ። ኣብ ሻውዓይ ክፋል። ብድሕሪኡ፣ ወደኮይ ኣቦይ ሻነ ንብሎ ነበርና ኣኮና፣ ደምሳስ ወደኮይ ማለት እዩ፣ ደዊልለይ ነይሩ። ደምሳስ ተስፋሁነይ እዩ ዝበሃል። ሻነ ድማ እታ ቅጽል ስሙ ንብላ፣ ሕጂ ብሻነ ኢና ንፈልጦ ንሕና። ኣኮይ ውዱብ እዩ ነይሩ ኣብ ዓሰብ ከሎ። ስለዚ እቲ ውዳበ ናቱ ከኣኒ፣ ጸላኢ ስለ ዝፈለጦ፣ ንሓደ ዓመት ኣዲስ ኣበባ ወሲዱ ኣሲሮሞ። ምስ ኣሰርዎ ድማ ንዓሰብ መሊሶም ኣብ ዓሰብ ምስቶም ኩሎም ጥርጡራት ኤሪትራውያን ምስኡ ረሺኖሞ ማለት እዩ። ኣብኡ ተረሺኑ ደምሳስ ሕጂ እዚ ወደኮይ ዝደወለለይ ማለት እዩ። ነቲ ሬሳ ንምልላይ ብብዝሒ ስለ ዝኾነ ነቲ ሬሳ ንምልላይ ኣብኡ ኮለል ዝብል ከም ዝነበረ፣ መወዳእታ ኸኣ ኣብኡ ተቐቲሉ ጸኒሑ እኮይ ማለት እዩ። ስለዚ፣ ሬሳ እኮ፣ ሬሳ እኮ ረኺቡ እዩ። እወ፣ እንዳ ኮይ ከኣ ዓሰብ ከም ዘለዉ ይፈልጥ ነይረ እየ። ኤሚልዮ ድብልዎ ሓንፈጽ ነይሩ ኣብ ዓሰብ። ተጋደልቲ መጺኦም ኢሉ ብጣዕሚ ካብቲ ዝጋበዘና፣ ካብቶም ብጽቡቕ ገይሩ ዝተቐበለና ሰብ እዩ። ኣቦይ ሻነ ድበሃል ከምዚ ትፈልጦ ምስ በልክዎ፣ ስምቧዕ። ኣቦይ ሻነ ዘይፈልጥ ሰብ ዘሎ እዩ። እፈልጦን ፈረቓን ኢሉ ገዝኡ ሓቢርኒ። ኣብታ ገዛ እንተኸድኩ ግን፣ ብሻነ ከምዚ ዝገለፅክዎ ከምዚ ብዝርዝር ደምሳስ ዝነገረኒ ዳ ኣይኮነን እምበር ፀላኢ ከም ዝረሸኖ ናፅነት ትበሃል ሓፍቲ ደምሳስ ጓል ኣኮና ማለት እዩ። ንሳ ከዓኒ ፅቡቅ ጌራ ተቐቢላ ኣብ ዓሰብ ነቲ ታሪክ እውን ከም ዝነገረህኒ ማለት እዩ። ስለዚ እቶም ኣኮታትና ነበሩ ሰጊድን ኣቢሻንን ዝበሃል እዮም። ኣቢ ሰጊድ ከዓኒ ካብቶም ምስ ወፃና ነደይ ሞራል ዝባ ነበረ፣ ኣቦይ ምስ ወፀ ማለት እዩ። ኣቦይ ምስ ወፀስ ካብቶም ሞራል ዝበና ነበረ ዝሕግዘናን ዝነበረ ሓደ እዩ። ኣቦይ ሰጊድ ግን ብሕማም መይቱ ፀኒሕና ማለት እዩ። ስለዚ እዚአን ተን ኮመንት ዝመፃየን ናይ ብሓቂ ፅቡቅ ርእይቶ። ካልእ ምስቲ ናይ ዛንታ ናይ ዒጫ ሓንቲ ስድራ ተኸይለ ስጋብ ዒጫ ሓንቲ ስድራ ከይደ ነይረ። ኣብ 92 ኣቦይ በሉ ሕጂ ኩሎም ደቀይ ከዓ ፋሕ ኢሎም። ካብቲ ዝገርም ነገር ዳንኤል ሜካናይዝ ተቐይሩ ምልክት ስለ ነበረ፣ ኣብ ምልክት ከዓ ነዊሕ እዋን ስለ ዝሰርሐ፣ ከም ፐርሰናል ከዓ ነዊሕ ከዓ ስለ ዝሰርሐ፣ ኣዝዩ በሊሕ ስርሑ ፅፉፍ ከዓ ስለ ዝነበረ፣ በዓል ተስፋንኪኤል ወዲ ቀሺ ፈልጥዎ እዮም። ኮሎኔል ተስፋንኪኤል ወዲ ቀሺ 52 ክፍለ ሰራዊት ከዓ ስለ ዝነበረ፣ ኣብታ መወዳእታ እንዳ 70 ነይሩ፣ እንዳ 52 ነይሩ፣ ግን ኣብታ መወዳእታ 52 ነይሩ። ኩሎም ፈልጥዎ እዮም። ትዕግስቲ ዘለዎ፣ ትሑት፣ ብዙሕ ኣይዛረብን እዩ፣ ግን መስተውዓሊ ከምኡ ዝነበረ ሰብ እዩ። ናብ ሜካናይዝ መፅዩ። ስለዚ ሰለስቴና ኣሕዋት ከዓ ኣባል ሜካናይዝ ኮይንና ማለት እዩ። ደሓር ግን ኣቦይ ወላድየይ፣ ዋ፣ ዳንኤል ዓሰብ ከይዱ፣ ዮናስ ዓሰብ ነይሩ። ራህዋ እውን በዚ በዓል ተኾምቢያ ገለመለ ባርካ ከም ሓኪም ተመዲባ ከይዳ ማለት እዩ። ስለዚ ሕጂ እውን ክልቲኦም ስድራስ በይኖም ኮይኖም። ስለዚ እቲ ዒጫ ሓንቲ ስድራ እውን ቀፂሉ ማለት እዩ። ብድሕሪ እዚ ኣቦይ ግን ጥርዓን ምስ ኣቕረበ፣ እቲ ውድብ፣ እቲ መንግስቲ ማለት እዩ፣ እቲ ጥርዓን ቅቡል ኮይኑ ስለ ዝረኸቦ፣ ኣነ ካብ ሜካናይዝ ወፅየ፣ ምርጫ ከዓ ስለ ነበሮ እቲ ቦታ ዝኣትዎ፣ ምርጫ ከዓኒ ኣብ ጋራጅ ዓምበርበብ ምስ ናይ ታንክታት ናይ ቴክኒክ ምትእስሳር ዘለዎ ቦታ ዝቐረበ ክመሃረሉ ዝኽእል ኢለ ዝመረፅክዎ ቦታ ከዓ ጋራጅ ዓምበርበብ፣ እዚ ጋራጅ ዓምበርበብ ዘሎ ሕጂ ማይ ጮኸት፣ ኣብኡ ተቐይረ ማለት እዩ። ዳንኤልን ራህዋን ግን ሓዲኦም ባርካ፣ ሓዲኦም ከዓ ኣብ ዓሰብ ነይሩ። ኣብ ዓሰብ ከይዶም ማለት እዩ። ስለዚ ኣብ ከምዚ ኩነታት እንከሎ እዩ ሽዑ እቲ ናይ ዒጫ ሓንቲ ስድራ ምሕታም ዝመፅእ ማለት እዩ። ስለዚ ናብቲ ስነ ጥበብ ኢና ክንኣቱ ምስለኒ ሕጂ። ናብ ስነ ጥበብ ኢና ክንኣቱ። ፅቡቅ ዕድል እውን ረኺብካ ኢኻ ንጋራጅ ዓምበርበብ ምስ ተመደብካ። እቲ ባይታስ ከም ድላይካ ክትሰርሓሉ ክኢልካ ኢኻ። እወ፣ ኩሉ ግዜ ስነ ጥበብ ማለትሲ እንድሕር ድሌት ኣሎ ወይ ዝምባለ እንድሕር ኣሎ ወይ ተገዳስነት እንድሕር ኣሎ፣ ቦታ ኣይድርተካን እዩ። ሓደ ሓደ ግዜ እቲ ምክልኻል ምህላውካ እውን ከም ፅቡቅ ኣጋጣሚ ክውሰድ ይኽእል እዩ። ስለምንታይ? ኣብ ድፋዕ ስለ ዘለኻ፣ ኣብቲ ከባቢ ድፋዕ ስለ ዘለኻ፣ መፅሓፍ ከተንብብ፣ መፅሓፍ ክትፅሕፍ እውን እኹል ግዜ ዝበዝሐ ዕድል ክህልወካ ክእል እዩ። ኣብዚ ኣስመራ ምስ መፃኻ ግን፣ ኩሉ ግዜ ከምቲ ንፈልጦ ንሕና፣ እንዳ ቤተሰብ ምኻድ ኣሎ፣ እንዳ ገለ ምኻድ ኣሎ፣ ገለ ገለ ኣሎ። ስለዚስ ምስ ኣዕሩኽትኻ ምዕላል፣ ማሕበራዊ ህይወታት እውን ስለ ዝድርተካ፣ ሓደ ሓደ ግዜ እቲ በረኻ ትፈትወሉ እውን ኣጋጣሚ ኣሎ፣ ብድርሰት ማለት እዩ። ደራሲ ከዓ ብተፈጥሮኡ ፅምዋ እዩ ዝኸውን። እቲ ናይ ዒጫ ሓንቲ ስድራ መበገሲ ናብቲ ስነ ጥበብ ምስ ኮነኒ ግን፣ ብድሕሪኡ እንዳመቀረኒ ምስ ከደ፣ ነቲ ዝነበረኒ ናይ ስነ ፅሑፍ ዝምባለ ወይ ናይ ስነ ጥበብ ዝምባለ ክማዕብሎ ኣለኒ ኢለ ስለ ዝሓሰብኩ ኣብ ጋዜጣ እየ ክፅሕፍ ጀሚረ። እንታይ እንታይ ተበርክት ነርካ ኣብ ጋዜጣ? እው፣ ኣብ ጋዜጣ ሕጂ እንታይ እንታይ ተበርክት ነርካ? እቲ ኩሉ ሰብ ዝፈልጦን ኣብ ታሪክ ስለ ዘሎ እውን፣ እቲ ናይ ገድሊ ተምሳጥ ስለ ዘለኒ፣ ኩሉ ግዜ መስዋእቲ ዋጋ ሓርነት ትብል ነይራ ኣብ ጋዜጣ። ኣርእስታ መስዋእቲ ዋጋ ሓርነት። እወ። መስዋእቲ ዋጋ ሓርነት እያ። ኣብኣ ናይ ዝተፈላለዩ ሰባት ብመልክዕ ዛንታ ኣብኡ ይጸሓፍ። ታሪኽ ናይ ብጾትካ ትስንዶ ኔርካ ኢኻ? ታሪኽ ናይ ብጾተይ ስንድ ነይረ። ንኣብነት ናይ መን ናይ መን ሰኒድካ ክብል ብዙሕ እየ ጽሒፈ፣ ግን ካብቲ ትዝክሮ። ዓበይቲ ዝበሃል ማለትሲ ኣብ ኣእምሮይ ኩሉ ግዜ ዘይርስዓኒ ዓብዱራሕማን ዝበሃል ናይታ ጓሉ መጻወቲ ቆልዓ ሒዝላ ዝበልኩኺ ኣብ ደንከል ባምቡላ ሒዙ። ባምቡላ ሒዙ ዝተሰውአ፣ ኣብታ ኣፍ ናይ በይሉል ክንበጽሕ ከለና ኣብታ ዓርኮብኮባይ ኣርቢጂ ገይረን እንዳሃረምኦ ገለ ዝበልኩኺ፣ ማለት ምስ ቦይ ከም ዓርኩ፣ ከም ብጻዩ፣ ከም መተዓልልቱ፣ ከም ኣቦን ወድን ኮይኖም እውን ንኸዱ ስለ ዝነበሩ፣ እቲ ትዝታ ከዓ ኩሉ ግዜ ምሳኻ ስለ ዘሎ ኣብ ታሪኹ ጽሒፈያ እየ። ብዙሕ ሰብ ከዓኒ ተምሳጥ ገይርላ ማለት እዩ። ተንካፊት እያ ነይራ እታ ዛንታ። እዚ ሕጂ ክገልጸልኩ ዝጸናሕኩ ሲ ብመልክዕ ጋዜጣ። ብመልክዕ ሓጺር ዛንታ ኢኻ ተቕርቦ። ሓጺር ዛንታ እሳ ጽሒፈያ። ካልእ ከዓኒ ንጋንታና ዘጋጠማ ካብቲ መሪር ኩነታት ከዓ እዚ ሓምሻይ ወራር ጸላኢ ብእግራዕ ክኣቱ ብሕዳቕ ክኣቱ ብኡ ከዓኒ ሰሊኹ ንምእታው እዚ በዓል ኮረኔል ካሳ ገብረ ማርያም ዝብልዎ እዚ ሕጂ ጓሉ ከማን መጽሓፉ ጽሒፋትሉ ኣላ ኣብ ዓዲ እንግሊዝ ኮይና። ንሱ ምስ ሰራዊቱ ዝጠፍኣሉ እዩ፣ ብጽምእን ብጥይትን ዝጠፍኣሉ እዩ። እቲ ኣብኡ ዝነበረ መሪር ህይወት ናይ ተጋዳላይ፣ መሪር ህይወት፣ ኣብኡ ዝተኸፍለ ማለት ጽንዓት መስዋእቲ በዓል ብርጌድ 44 ናይ ጀነራል ፊሊጶስ፣ ብርጌድ 23፣ እዚአን ካብተን ኣነ ዝዝክረን እየን። ብናቕፋ ከዓ ድመፃ ነይረን ገለገለ፣ ግን ንኩለን ዝርዝር ክዝክረን ትኽእል። እዚአን ግን ኣብ ከባቢና ዝነበራ ናብኡ ዝኣተዋ እየን ማለት እዩ። ጋንታና ከዓ ምሰአን ኣላ ማለት እዩ። ስለዚ ህይወት ኣብ ደብረ ጥሉል ትብል ኣርእስቲ ገይረ ከዓ ብዛዕባ እዚኣ ዛንታ እዚኣ ከዓ ፅሒፈ ነይረ ማለት እዩ። ሓንቲ ከዓኒ ካብ ምርሻን፣ ካብቶም ውፍያት ነይራ ናይ ሓፋሽ ውድባሲ ካብ ምርሻን ንስክላ ዘድሓነት ጓል ከዓ ናታ ዛንታ ፅሒፈ ነይረ። እዚ ካብዚ ህቡብነት ዝረኸበ ማለት እዩ። ናይ ካልኦት ከዓ ናይ ዝተፈላለዩ ሰባት ናይ በዓል ፈርም ዝበሃሉ ነይሩ፣ መሓሪ ገብረ ንጉስ ፈርም ዝበሃል ናቱ እውን ስጋብ ድምፂ ሓፋሽ ብድምፁ ዝተመልአ መሊእናዮ ስለ ነበርና ብድምፁ ሰኒና እውን ኣብ ድምፂ ሓፋሽ ፅቡቕ ፈነወ ረኺቡ። ስለምንታይ ናይቲ ስዉእ ድምፅስ ብቴፕ ጌርና መሊእናዮ ነርና። እዘን ምስ ፀላኢ ዝፀናሕና ቴፕ ጌርና መሊእናዮ ስለ ዝፀናሕና ምስቲ ታሪኹን ምስቲ ድምፂ እተመልአን ዋይ ኣዝዩ መሳጢ። እሱ ከዓ እሞ ባፅዕ ምስ ሓዝናዮ እንዲ መሊእዎ። ሕጂ ፀላኢ ኣብዚ እዋን እዚ ወዲ እዩ። በቃ ፀላኢ ተሳዒሩ እዩ። ናፅነት ኣይተርፍን እዩ። እዚ ኣነ ዝመልኦ ዘለኹ ከዓ ክደግመልኪ፣ እዚ ኣነ ዝመልኦ ዘለኹ ድማ እዛ ሕጂ ድምፂ ሓፋሽ ትበሃል ዘላ ኣብ ፎርቶ ክስቀል እንድያ፣ ኣብኡ ታሪኸይ ኣቃልሑለይ እዩ ድብል። ንነብሱ ክስዋእ ምዃኑ ባዕሉ ከመይ ገይሩ እሚንዎ? ነጊሩ ብድምፁ ተመሊኡ ተፈንዩ ኣብ ድምፂ ሓፋሽ። ወይ። እወ ናይታ መደብ እቲኣ ኣነ ከዓ ዕዉት ኮይነ ከዓኒ ከም ትፍኖ ገይረ ማለት እዩ። ስለዚ ልክዕ ኩሉ ተጋዳላይ ንነብሱ ንመስዋእቲ የእሚኑ እንድዩ ድኸይድ። ናይዚ ግን እሞ ከዓ ኣብ ምቕራብ ናፅነት ከዓ ኣብ ምትሓዝ ባፅዕ ኢኻ ትብሎ ዘለኻ። ምትሓዝ ባፅዕ በቃ ባፅዕ ሲ ተታሒዛ ኣብ ደንከል እዩ ድስዋእ እኮ እሱ ከዓ ምስ ዓብዱራሕማን ካልኣይ እዩ ነይሩ። ዓብዱራሕማን ኣዛዚ እሱ ኮሚሽነር ሓይሊ እዩ ነይሩ። ንሱ ከዓ ብነፈርቲ ብፋክረስ ገይረን እየን ድሃርምኦ መሓሪ ነፈርቲ ደብዳብ እዩ ድስዋእ። ሕጂ መብዛሕትኡ ኣነ እንት ከምዚ ሻድሻይ ህዋስ ዝብል ሲ ኣብ ገሊኡ ብጣዕሚ እንዲኻ ትኣምነሉ። ኣብ ናህና መፅሄት ኣውፅኤዮ ነይረ ኣነ። ኣብ መፅሄት ሕድሪ? ኣብ መፅሄት ኖ ኖ ንሕና ሰንጥቕ ትብል ናይ ሰንጥቕ መፅሄት ኣዳሊና ነርና ብምኽንያት ምምስራት ማሕበር 74። ኣብኡ ካብቲ ደውፃኽዎ ሕጂ ናይ 10 ሰብ ድዮም ገለስ ብምንታይ ክስውኡ ምዃኖምን ኣበይ ቦታ ክስውኡ ምዃኖምን ሲ ነጊሮም ዝተሰውኡሉ። ሓደ ናቶ ናይ ፈርም ኣበይ ከመይ ማለት እዩ። ከምዛ ዝብለኪ ዘለኹ ሰብ ኣይኣምነካን እዩ። ዋ፣ ከቢድ እዩ። እወ፣ ንኣብነት ማጉላ እዚ ኣብ ፈንቅል ታንኩ ተሰቒላ ዘላ ባ። እወ፣ ካብተን ሰለስተ። ካብተን ሰለስተ። እንታይ ኢልኒ? ስፖርት ምሳይ ነይሩ፣ ቦርቴሮና እዩ ነይሩ። ኣብቲ ስፖርት ክንፃወት ከለና ናይ ሜካናይዝ ዝብለኪ ዘለኹ፣ ሰበይተይ ርእየያ ክመጽእ እየ። ስለምንታይ? ናይ መወዳእታ እያ እዛ ርክበይ። ዋይ። ስለ ዘይንራኸብ ኣይሰግራን እየ ከዓ ወዲ ተዓገስ ኢልኒ። ኣቦይ ምስኡ ነይሩ ብሓንሳእ። መብዛሕትኦም ናይ ናህና ታንከኛ ነበሩስ ምስ ኣቦይ ነበሩ እዮም ኢለኪ ኣለኹ ምሽ? እወ። ሕጂ ንቐረባ ነቲ ቴክኒክ ስለ ዝፈልጥዎ ናብ ታንከኛ ይመፁ ኢለስ ኣብ ዝሓለፈ ገሊፀ እየ ነይረ። እወ። ማጉላ ሓደ ካብኦም እዩ። እንታይ እያ ርእይዎ ኢኹም ኢሉ? ክስዋኤ ኣይሰግራን እየ ባፅዕ ኢሉ። ኣብታ ናይ ጥዋለት ከዓ ኣብኣ ተሰዊኡ ሓደ ካብኦም ንኣብነት እዩ ማለት እዩ። እቲ ናይ ካልኦት እውን ብብዝሒ ከምኡ ድበሉ፣ ብብዝሒ ከምኡ ድበሉ፣ ዋላ እዚ ንኣብነት ፈርም ዝብለኪ ዘለኹ ሲ፣ እዚ ንሰበይቱ፣ እዚ ድቂ ኣብ ውሽጠይ ዘሎ እንድሕር ወዲ ወሊድኪ እወ። ፈንቅል በልዮ ኢልዋ። እቲ ቆልዓ ተወሊዱ ሕጂ ፈንቅል ተባሂሉስ፣ እታ ታሪኽ ምስ ሰምዓ ኣብ ሬድዮ ምስ ተፈነወት፣ እወ። ዮናስ ተዓገስ ፈኒዋ ኣሎ ከምዚ ታሪኽኩም ኢሉ ሰሚዕዋ መፂኡ ተላሊኒ። ከመይ ሕልናዊ ዕረፍቲ ይስምዓካ? ብጣዕሚ ማለት ሲ፣ እወ፣ ናይ ብሓቂ እቲ ታሪኾም ክትፍንዎ ከለኻ፣ እቲ ታሪኾም ክተብሎ ከለኻ ሲ፣ ናይ ብሓቂ እዩ ብጣዕሚ። ድስማዓካ ማለት እዩ። ዕድለኛ ኢኻ ኻ። ከምኡ ጌርካ ታሪኾም ከተውፅኣሎም ከለኻ። እቲ ዕላማ እውን ንሱ እዩ። እወ፣ ንሱ እዩ እቲ ዕላማ እውን። ሕጂ እቲ ብዙሓት ኣለዉ ከምኡ። ብዙሓት ኣለዉ ከምኡ። ማለት ሕጂ ናይ መን ገዲፍካ እምበሪ፣ በቃ ካብዚኣስ ኣይሰግርን እየ። ኣብዛ ቦታ እዚኣ ክስዋ እየ። ይገርመካ እምበር። እወ። ነብሶም ድዩ ዝነግሮም ኮይኑ ዋላ እንታይ እዩ? እወ። ናይ 23 ነይሩ ሕጂ ከምኡ። ኣብ ስግረዶ ምስ ከዱ፣ ምስ ስግረዶ ብጎኒ ብጎኒ ከዱ ነይሮም ኢለኪ። እወ። ኣብቲ ቦታ ምስ በፅሑ፣ ፅባሕ ንግሆ ቀዳመይቲ ነፋሪት መፂኣ ክትድብድብ እያ እሞ ኣነ ክስዋ እየ ኢሎም ከዓ ተሰውኡ ኣለዉ ማለት እዩ። እዚ ዛንታ ብዙሓት ተጋደልቲ እዩ፣ ኣነ ገርመኒ እዩ። ብጣዕሚ እዩ ዝገርመካ። በቃ ማለት ሲ፣ ሕጂ፣ መብዛሕትኡ ኣብ ተጋዳላይ ሲ ዝስዋእ ሲ፣ ነብሱ ድዩ ዝነግሮ፣ ገለ ኣብ ብዙሕ ኣጋጣሚታት ሲ ፅባሕ ኣይሰግራን እየ እዚኣ። ሕጂ ምስቲ ናይ መስዋእቲ ዋጋ ሓርነት ኣብ ጋዜጣ ዝፅሕፎ ነበርኩ፣ ምስኡ ተኣሳሲርና እንዲና ኣምፂናዮ። ሕጂ እዚ እንታይ ተጠቒመሉ? ነቲ ስነ ፅሑፋዊ መልክዕ ናተይ ንምዕባይ ተጠቒመሉ ማለት እዩ። ብዙሕ ከዓ ፅሒፈ። ብዙሕ። በቃ ፍሉጥ ኮይነ ኣብቲ ዓምዲ ሲ ካብቶም ኣዳለውቲ ፍሉጥ ኮይነ ብዙሕ ሸፈነ ሂበ ከዓ ይሰርሕ ነይረ ማለት እዩ። ኣብዚ እዋን እዚ ሕጂ ተመሪዐ ሳሮን ዮናስ ዝተባህለት፣ ምስናይ ስዩም ሓዳር ጌርና። ሳሮን ዮናስ ዝተባህለት ከዓ ጓል ተወኪርካ። ጓል ከዓኒ መወዳእታ 94፣ 95 ክጅመር ከሎ እዋ። ተወሊዳ ማለት እዩ። እዋ። ስለዚ፣ ብድሕሪ እዚ ነቲ በብእዋኑ ዝምዕብል ነበረ ኣፈናዊ ብቕዓተይ ወይ ከዓኒ ናይ ጀማራይ ስነ ጥበባዊ ከማዕብሎ ስለ ዘለኒ፣ ድራማ ብርሃነ ትብል ጽሒፈ። ኣብ ሬድዮ? ኖ፣ ኖ። ኣብ መድረኽ ኣብቲ ሲኔማ ኣብ ኣስመራ። ሲኔማ ኣስመራ፣ ሕራይ። በዓል ካፒቶል ሽዑ ውሳይ ነይሩ። ውዕውዕ እዩ ነይሩ። ውዕውዕ፣ ኣዝዩ ውዕውዕ። ውዕውዕ እዩ ነይሩ። በቃ ብጽቕጥቅጥ ከማን። እዋ። ብርሃነ ትብል ጽሒፈ። እዋ። ብድሕሪኡ ዘንጊ ሓቂ ትብል ድራማ ጽሒፈ። ብድሕሪኡ ከዓ ሳዕቤን። ሕራይ። ሰለስተ ጽሒፈ ማለት እዩ። ኣብዚኣ ይቕሬታ ከይኮልፈካ፣ ኣብዘን ዘቕረብካለን ብጉጅለ ትቐርቡ ነይርኩም መስለኒ። ነናትኩም መጸውዒ ነይርኩም፣ መርከብ ሰማእታት ድበሃላ ነይረን፣ ገለ። ሕጂ ምስ ኣየነይቲ ጉጅለ ነይርካ? ዋላ ብውልቂ ኢኻ ተቕርቦ ነይርካ ስራሓትካ? ኣይዋ፣ ኣነ ብውልቂ እየ ደቕርብ ነይረ። ኦኬ። መብዛሕትኡ ግዜ ነዘን ስራሕ እዚአን ዝሰርሓተን እታ ጉጅለ ግን እዋ። ኣነ ምስ ሓንቲ ጉጅለ እየ ዝሰርሕ ነይረ። እሳ ከዓ ማዕበል ትበሃል። እዋ። እዛ በዓል መን ኣባላት ነይሮም? በዓል ኪዳነ ግርማይ። እዋ። ኪዳነ ግርማይ እዚ እዋ። ብርሃነ ኢሉ ዝፅውዖ ሰብ። ብርሃነ፣ ብኣ እኮ እዩ ብርሃነ ብርሃነ ዝበሃል። ዝፍለጥ። እዋ። ኣብ በታ ናትካ ድራማ። እዋ። ሸዓ ምስ ለገቦቶ። ሸዓ ለጊባቶ እቲ ኣዳራሽ ካብ ምስሓቕ ምስ ጀመረ፣ እዋ። ከምዚ ኮሜዲ እያ፣ ካብ ሓደ ሓሳብ እየ ወሲደያ። እዋ። ካብ መጀመርያ ስጋብ መወዳእታ እዋ። ብሰሓቕ እያ ትውዳእ። በቃ፣ ማለት ተስፋ ገብር ብጣዕሚ እቲ ሰነድ እቲ ሕጂ ምሳኻ ክህሉ ይህሉ ኣሎ። ኣዝዩ መሳጢ፣ ሰንሰለት ብሰንሰለት፣ ከምዚ ኣብ ፊልም ኮንቲኒቲ ከይበተኽካ ስራሕ ንብሎ፣ ኮንቲኒቲ ዘይበትኽ መሳጢ ዕላልካ። ደጊመ ብሽመይን ብሽም ተኸታተልቲ ኤርትርያ ሜድያ ኔትወርክ ኣዝየ ደመስግነካ፣ ሌተናል ኮሎኔል ዮናስ ተዓገስ። ክቡራት ተዓዘብቲ፣ ካብዘን ሕጂ ክገልጸልና ዝጸንሐ ዘንጊ ሓቂ፣ ሳዕቤን፣ ብርሃነ ዝብላ ነንኣሽቱ ቪድዮ ከነቕርበልኩም ኢና፣ ተኸታተሉ። እዛ ጓሉ እናሃልካ ንእስነታ ቂጥዋ ፈራዕ፣ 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 ፈራዕ ኢላ እናሃልካ ኣብ ዘይብሉ ቆሊኻ። ጉዳይኻ ወዲኤ እየ ትብል ኣለኻ። እቲ ሓሳብ እንድሕር ወዲእኻ ኢላ ምሳይ እንታይ ዘዛርብ ኣለካ ኣባ? ክትፈልጥ ኢለካ። ንኽፈልጥ ኢልካ ኢኻ ከምኡ ኢልካኒ? እወ። ካብዘን ክትገልጸን ዝጸናሕካ ናይ መድረኽ ድራማ ወይናረግ ርእየያ ነይረ። ፍትውቲ ሓፍትና ስነ ጥበበኛ ነፍስሄር ወይናረግ ሃይለ። እወ፣ ወይናረግ ኣብ ሳዕቤን እያ እዋ። ትጅምር። ክሳብ ዝቐረባ ሕጂ ግዜ ፖስተር ይሪኣ እየ። እወ፣ ሕጂ እታ ሳዕቤን ሕጂ ናብ እዋ። ፊልም ምስ ተቐየረት እያ ትመጻና። ንፍዕቲ ተዋሳኢት እያ ገለ ኢሎም ኣምጽኦሞ። እዋ። ሕጂ ንሕና ከኣኒ ብVHS እኳ ይሰኣል። እዚ ቢስ፣ እዋ፣ እዘን ቢንያም ጀስት ብእምነት ካሜራ፣ እዋ። እሱ እዩ ዝስእለን። VHS እዩ። እዋ። እቲ ሕጂ ክትሪኦ ከለኻ እቲ ስራሕ ማለት እዩ። እዋ። ኣብ ድምፂ፣ ኣብ ስእሊ፣ ገለ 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 ሽግር ትሑት እዩ። ኣለዎ። ምስዚ ሕጂ ክነረኣዮ ከለና ግን እሱ እንተዘየበግሰና ከዓ ነዚ ዳሕረዋይ ኣይምሰራሕናን ነርና ማለት እዩ። Of course፣ ስለምንታይ? ሓንቲ መኪና እዘን ሕጂ ንሪአን ዘለና ራቫፎር በልየን፣ ዋላ BMW በልየን፣ ገለ በልየን ሲ ካብ በዓል ሰይቸንቶ እየን ተበጊሰን። እዋ። ሕጂ ንሰይቸንቶ ግን ኣይትንዕቃን ኢኻ። እሳ ኣበጋሲት እሳ ናቲ ኣበጊሳትካ። እሳ ማለት እዩ። እዚ ከዓ ልክዕ ከምኡ እዩ ማለት እዩ። ከምዚ እቲ መሳርሒታት ትሑት እዩ፣ ግን ነዚ ዓበይቲ ስራሓት ክንገብር ዓቢ ዕድል ፈጢርልና እዩ። ኣብዚ ሕጂ ወይናረግ እዋ። ከም ሓንቲ ነግራም ኣብ ሓደ ትካል ትሰርሕ ንሰናይ ተኽላይ እዋ። ተሳቕያ ጓል ኮይና እያ ትሰርሕ። እዋ። ብጣዕሚ ኩሉ ሰብ እዩ ዝጸልኣ። እዋ። ሽዑ እቲ ገጸ ባህሪ ከማን ካብኡ ዝኸደ ኣብ ተኸታታሊስ ከምኡ ኮይና እያ ሰሪሓ። እዋ። ልክዕ ትብል እያ ካሳ ኣብ ቃለ መጠይቕ እውን እዋ። ገሊጻቶ እያ። ምስ ዮናስ ተዓገስ እየ ጀሚረ መጀመርያ ሳዕቤን ትብል ፊልም ኢለ ኣቢላቶ ማለት እዩ። እዋ። ስለዚ ከምዚ እንዳበልና ምስ ከድና እዋ። 98 ጋራጅ ዓንበርበብ ኣለኹ ኢለክ ነይረ ምሽ? እዋ። ኣብ ጋራጅ ዓንበርበብ ካብቲ ናይ ተዋጋእ ሰራዊት ካብ መድፋዓጂ ታንኪ ናብ ቴክኒክ ኣትየ፣ እዋ። ሞተረ ምስ ካልኣይ ኮይነ ክሰቅል ዝኾነ ዝቕየር ኣቑሑት ከዓ በይነ ይቕይር ነይረ። እዋ። ስጋብ ቦ ከይደ፣ ስጋብ ናይ ጃፓን እውን ስፔር ፓርት ትምህርትታት ወሲደ ማለት እዩ። እዋ። ስለዚ እዚ ኩሉ ኣቑሑት ገለመለ ብሽምደዳ ክትወፆ በቃ ማለት ሲ ብቁፅሩ ብገለመለ፣ እዋ። ስጋ ሕጂ እውን ሲ ሽዑ እቲ ዝብሎ ነበርካ ሲ እዋ። ስጋ ሕጂስ ካባኻ ዘይፍለ ንኣብነት ማለት እዩ። ትፈትዎ ዲኻ እቲ ሞያ? ስራሕ ናይ እወ፣ እቲ ብጣዕሚ ፈትየ ነይረ። እዋ። ሕጂ እቲ ኩነታት ሃገር ስለ ዝመፀ ግን ጅምር ምስ በለት ናይ 98 ናይ እዋ። መኸተ እዋን፣ እዋ። ቀዳማይ ደብዳቤ ናባይ እያ መፅያ። ምስ ተጀመረስ በቃ ድሕሪ ሰለስተ መዓልቲ ኣርባዕተ መዓልትስ ወረቐት መፅያ ዮናስ ስደድዎ ትብል እዋ። ማለት እዩ። ስለዚ እተን ህይወት ብመጠኑ ኣስተማቒርናለን ዝበልናላ ህይወት እዋ። ናይ 7 ዓመት፣ 6 ዓመት ማለት እዩ። እዋ። ምስ ኮነ ነቲ ሒዘዮ ዝጸናሕኩ ሞያ፣ ኣወንዚፍካ። ናይ መካኒክ፣ ናይ ስፔር ፓርት ገለመለ ኸኣ ገዲፈ ናብ ኣሃዶይ ተመሊሰ ማለት እዩ፣ ሜካናይዝ። እዋ። ኣብ ሜካናይዝ ከኣ እቲ ኣሃዶይ ኣሃዶይ እዩ፣ ካብ ንእስነተይ ዝኣተኽዎ ስጋብቲ ናይ ማእከላይ ዕድመ፣ ንእስነተይ ኣብኡ ዘበልኩሉ ስለ ዝኾነ፣ ተኺለ ከይደ ንተሰነይ እየ ዝኸይድ። ተሰነይ ከኣ ኣዛዚ ናይታ ክፍለ ሰራዊት 48፣ ሰሎሙን ኣብርሃ ራሻይዳ፣ ንሱ እዩ ከም ኣዛዚ ጸኒሑ። ምስ ስድራይ ይፋለጥ፣ ብሓንሳእ ንፋለጥ፣ ኣብ ድብዚቶ ከኣ ደገዛውቲ ዝነበርና ኢና ማለት እዩ። ቀደም ብናሽዋ። ቀደም ማለት እዩ። ሕጂ ዋላ እሱ ቀዲምና ይውጻእ ኣብቲ ንላለየሉ እዋን፣ እቶም ስድራ ግን ብድሕሪኡስ ጽቡቕ ገይሮም ፈልጡ። ጽቡቕ ጌርና ንፋለጥ ኢና ማለት እዩ። ናብኡ ምስ ከድኩ ሽዑ፣ መላለዪ ኢሉ ግዲ ዝኸውን እዋ። ናይ ምውፋር ሓላፊ ገይርኒ ማለት እዩ። ናይ ምውፋር ሓላፊ ናይቲ ሰራዊት እዩ ግን። እዋ። ናይታ ክፍለ ሰራዊት ናይ ምውፋር ሓላፊ ኮይነ ምስቲ ጋራጅ ዓንብርበብ ዝነበርክዎ ተኣሳሲሩ ማለት እዩ። ካብኡ ግን፣ እቲ ኩነታት ናብ ውግእ ገጹ ምስ ማዕበለ ኣትየ ድፋዕ ማለት እዩ። ድፋዕ ኣትየ ድማ ኣብቲ ኩሉ ውግእ ዝበሃል ኣብቲ ሽላሎ፣ እዋ። ተኾምቢያ፣ ባሮንቱ፣ ስጋብ ጾሮና ዝተወሰና መዓልታት ከይደ ነይረ። 10 ታንኪ ሒዘ ማለት እዩ፣ ከም ሓላፊ። እዋ። 10 ታንኪ ሒዘ ንጾሮና ከይደ ማለት እዩ። ኣብዚ፣ ካብ ብዙሕ ምምራኽ፣ መስዋእቲ፣ መውጋእቲ ዝወጸኹሉ፣ ኣብ ከበባ ዝኣተኹሉ እውን ኣሎ ማለት እዩ። ንክትማረኹ። እወ፣ ሕጂ፣ እቶም ክፍለ ሰራዊት 48 እውን ንፈልጥዎ እዮም። መወዳእታስ እቲ ታንኪ ምትኳስ እውን ከም ዝወልፊ ምሽ ኮነካ፣ እወ። ኣትዩ ዝተኮስኩሉ ኣሎ። ማለት ከምዛ ዘለኹዋ ከለኹ ሕጂ ማለት እዩ። እወ። እወ። ኣብዚኣ፣ መዓስን ኣበይን እዩ እሞ እዚ ኩነታት ቅድም ኣብርሃለይ? ኣብ ተኾምቢያ። ኣብ ተኾምቢያ እዩ። እወ። ሕጂ እዛ ኩሉ ዋላ ሽላሎ፣ ኣብ ሽላሎ ተዋጊእና ተመሊስና ማለት እዩ። እወ። ምዝላቕ ምስ ኮነ ኣብ በዓል ተኾምቢያ፣ ውግእ ተኻይዱ፣ እዛ ኣብ ከበባ ዝኣተኹምላ ኣጋጣሚ ከመይ እያ ነይራ? እዚ ናይ ከበባ ዝኣተናሉ፣ ሕጂ እቲ መድረኽ ነዊሕ እንድዩ። እወ፣ ሕጽር ኣቢልካ ግለጸልና። ናብኡ ክትኣቱ እውን ክስታይ ይገብረካን እዩ። እወ። ግን፣ እቲ ተጋዳላይ ማለትሲ፣ ተረባሪቡ፣ ተረባሪቡ፣ ናይ ብሓቂ ኣነ ማለትሲ በቶም ምሳይ ዝነበሩ፣ ሃገራዊ ኣገልግሎት መድፋዒትታት፣ ኣውቲስታ ገለ ክሪኦም ከለኹ ብጣዕሚ ማለትሲ ከምዚ ንቃለ መጠይቕ ኢለ ኣይኮንኩን ዝዛረቦ ዘለኹ። እወ። ብጣዕሚ በቃ ንዓናስ ተኪኦምና እዮም። ኣነ ሕጂ ከም ሓላፊ ኮይነ ዝኣለ ዘለኹ ማለት እዩ። እወ። ስለዚ፣ ኣብኡ ዝረኣኽዎም ግን በቃ ታንኪ ገይሩ ክረግጽ ዝደሊ፣ ኣብ ተኹሲ ንፉዓት፣ ንፉዓት በቃ ንፉዓት። እወ። በዓል ቴድሮስ እዚ ኬንያ ንብሎ ሕጂ፣ እዚ ኣናውንሰር ኮይኑ ገጣማይ ገለመለ ዘሎ ተዋሳኣይ ሕጂ እውን። እዚ ተዋሳኣይ። እወ። ባዕሳቶም በቃ ፍሉያት መድፋዒታት እዮም። ኣርኪቦምሉ እዮም። እዋ! እንታይ ኣርኪቦምሉ? ብምሉእ እቲ ኣብኡ ዝተኻየደ መሪር ውግእ ብቐዳማይ ኣካል እዮም ተሳቲፎሞ። ስለዚ ኮሪዖም፣ ኣኹሪዖምና እዮም። ግን ኣብ ውግእ ከዓ ምኽባብ ኣሎ፣ ገለ ኣሎ፣ እሱ ከዓ ባህርያዊ እዩ። እወ። ስጋብ ከምኡታት ደረጃታት ግን፣ ሓንቲ ታንኪ ከማን ተሪፋሃና፣ ተበላሽያ፣ ንዓ ንምውጻእ እዩ ሕጂ እታ እታ ኩነት ተጋጥም እታ ኩነት ዘላ። ተጋጥም እወ፣ ማለት እዩ። ንዓ ስለ ዝደለኹ እየ መወዳእታ ግን እወ። በቃ ዝገበርና ጌርና፣ እወ። ጥይትና ብሳል እናወደቐ በዚ ጎንና ጸላኢ እናሓለፈ ዋላ ገለ በለ ኣውጺናያ በቃ ከይተማረኸት። ኣውጺኹማ ኢኹም? ኣውጺናያ። እዋ፣ ኣውጺናያ፣ እዋ። ከምዚ ወይ እስኻ ክትተርፍ ኣለካ እምበር፣ እቲ ጭርሖ ከዓ ፍልጥቲ እያ፣ መርፍእ ኣይገድፍን እዩ ህዝባዊ ግንባር። መርፍእ ኣይገድፍን እዩ። ሕጂ፣ መወዳእታ ግን እቲ ስምምዕ ኣልጀርስ ምስ ተገብረ፣ እወ። ኣብ ተዛማዲ፣ ሰላም ስለ ዝመጻና፣ እዋ። ሓንቲ ድርሰት ዝጸሓፍክዋ ነይራ። ሕጂ ንሰሎሙን ኣብርሃ ራሻይዳ፣ እዚ ኮሎኔል ማለት እዩ። ኮሎኔል ሰሎሙን ኣብርሃ፣ ሓንቲ ፊልም ነይራትኒሲ፣ ሕጂ እዛ ፊልም እዚኣሲ ኣብ ኣስመራ ኮንካ ትስራሕ ኣይኮነትን። እዋ። ሰራዊት ዘለዎ ገለመለ፣ በዓል ምቁር መርዚ ማለት እዩ። እዋ። ስለዚስ፣ ምስዚ ኣሃዱ ኮይና ክሰርሓ እንታይ እንታይ የድልየና? ሓንቲ ተድልየና ካሜራ እያ። እዋ። እምበር ካልእ ሰብ ኩሉ ብነፃ ክሰርሕ ይኽእል እዩ። ሕራይ። ይብሎ። እዋ። ስራሐይ ኣብለኒ። ሰሎሙን ኣብርሃ ከዓ ማለት እዋ። ከምዚ ሓሳብ ተቐባላይ፣ ምዕቡል ሰብ፣ ንዝኾነ ሰብ ብኣሉታ ክምልስ ዘይደሊ ሰብ እዩ። ፍሉይ እዩ። ፍሉይ ሰብ እዩ። ብጣዕሚ ስጋብ ሕጂ እውን ብሓንሳእ ኢና ዘለና ማለት እዩ። ኣብ ዝኾነ ውራይ፣ ኣብ ዝኾነ ጉዳይ ዘጋጠመ ናይ ስድራስ ብሓንሳእ ኣለና ማለት እዩ። ምሳይ ዝኸይድ ከም ስርዓት። ንኣብነት ዋላ ኣብ ሽማግለ ጓለይ ኣብ መርዓ ክኸይድ ተኾይነስ ሓደ ካብኦም ሽማግለ ኮይኑ እዩ ዝኸይድ ማለት እዩ። ስጋብ ከምዚ እዩ እቲ ክብረት ማለት እየ። ስለዚ እዛ ምቁር መርዚ ትሰራሕ ተባሂሉ ተዋሳእቲ ኸ እብለ። ተዋሳእቲ ሓንቲ ጓል ጥራይ ኢና ክነምፅእ እምበር ኩሎም ካብዚ ክንገብሮም ኢና። ብናትኩም ፀጋታት እዩ። እወ፣ ካብዚ ክንገብሮም ኢና፣ ኩሎም ኣብዚኣ ክንስሕሎም ኢና ንብል። መን ጥራይ ኣለኒ እዚኣ ሕጂ የማናይ ጎነይ ኮይኑ ዝተሓጋገዘኒ መምህር ጠዓመ ኣረፋይነ ማለት እዩ። ኣባልና እዩ። ኣባል 48 እዩ። ወዲ ኣሃዱና እዩ። ሽዑ ብገለገለ ዕላል ዕሊልና ሓደ ግዜስ፣ ምሳኹም እኳ እየ ገለ ኢልኒ ስለ ዝነበረ፣ ድሓር ከዓ ኣብቲ ክፍልታት ከዓ ምስ ስለ ዝነበረ ምሳና ፀዊዕና ነስርሖ ማለት እዩ። እሞ ቦታ ኣበይ ኢኹም ክትኮኑ ብለና ሰሎሙን ራሻይዳ። ቦታ ደኣኒ ፅሙው ክብለልና ንዝኾነ ይኹን ነዳራሽ ክንረክብ ድዩ ንገለ መለስ ከረን ኢና ክንሰርሓ ንብል። ከረን ንኸይድ ማለት እዩ። ከረን ደብዳቤ ፅሒፍና ነቲ ኣመሓዳሪ ምስ ሃብናዮ ኣዳራሽ መላመዲ በና ማለት እዩ። ገዛ ከዓ ንካረ ማለት እዩ። እወ፣ ከም ድላይኩም ክትንቀሳቐሱ። እወ፣ ገዛ ተኻሪና ኣለና፣ ኣዳራሽ ከዓ ተዋሂብና። 3 ወርሒ ሙሉእ ልምምድ። ትሬኒንግ ለይትን መዓልትን ሰዓት 8 ኣቱ፣ ሰዓት 11 ከባቢ ፋዱስ ወፁ፣ ሰዓት 3 ኣቱ፣ ሰዓት 6 ወፁ። ምሸት ከዓ ፊልምታት ንሪኦም፣ ናይ ትግርኛ ፊልምታት በርካ ሓደሽቲ እዮም፣ ካብ ሰራዊት ዝመፁ እዮም። ኣዋልድ ጥራይ ወሒደናና የሩሳሌምን እዛ ሄለን እዛ የሩሳሌም እዛ ተላሃይት እያ። እወ። ኣብዛ ከባቢ ባር ሮያል ከማን ኣለዋ። ሕጂ እሳ እያ። ንክልቲኤን ጥራይ ነምፀን፣ ተን ካልኦት ደቂ ኣንስትዮ ግን ኩለን ናህና ንገብሮም፣ ኣወዳት ከዓ ናህና ይኾኑ ማለት እዩ። ኣብዚ ምስኣል ሕጂ ቅድሚ ብVHS ኢና ንስእል ነርና። እዚ ክብደት ዘለዎ ስራሕ ከዓ ብኡ ክሰኣል ስለ ዘይብሉ ኣብዚ መፅኤ፣ ነዞም ኦዲዮ ቪዥዋል ኤርትራውያን ቪድዮ ሰርቪስ። እወ፣ ንዕኦም ደብዳቤ ይወሃቦም፣ ብውሑድ ዋጋ ግበሩሎም ይበሃል። ብውሑድ ዋጋ ይገብሩልና። እዛ ፊልም እዚኣ ሕጂ ብቤታካም። ሽዑ ካብ VHS ናብ ቤታካም ክሰግር ከለኻሲ ቧ! ዓቢ ለውጢ እዩ። ዋ፣ ዋ፣ ዋ። ሕጂ እቲ ኩሉ ስራሕ ኣናሎግ እዩ። ከምዚ ናይ ሕጂ ክስታይ ኣይኮነን፣ ግን ሰማይን መሬትን እዩ በቃ። እቲ ስእሊ ክትሪኦ ከለኻ፣ እቲ ገለ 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 ክትሪኦ ከለኻ ብጣዕሚ ኣብ ስእሊ በፂሕና። ተስፋ ብርሃን። ተስፋ ብርሃን መን? ተስፋ ብርሃን መሓሪ። ሕራይ። ሕጂ ዓዲ ጥልያን ኣሎ። ንሱ እዩ ስኢልዋ። ካብዞም ኩላህና ተኣኪብና ዝነበርና ከዓ ፊልም ዝፈልጥ ሰብ ከዓ እሱ እዩ። ተመክሮ ነይርዎ እዩ። ተመክሮ ነይርዎ፣ ካሜራ ፈልጣ እዩ፣ መፅሓፍ ገለ ገይሩ ነብሱ ዝማዕበለ እዩ። ንሕና ግን ካብ ድራማ ኢና ንመፅእ ዘለና። ኣሃዱ ኢልኩም ኢኹም ትጅምሩ ዘለኹም። ኣሃዱ በቃ ሕጂ ዶ ንሕሱ ኮይና? ዋላ ሓንቲ በቃ እቲ ምውሳእ ጥራይ ኢና ኣብቲ ናይ ኣወሳስዳ ኣንግላት ብምሉኡ ተስፋብርሃን መሓሪ ገይርዎ ማለት እዩ። ምስዚ ትገልጸለይ ዘለኻ ክብደት ናይ ስራሕ እሞ ኩላትኩም ጀመርቲ ኢኹም። ዋላ እቲ ዓቕሚ መሳርሒ እውን ምስዚ ናይ ሕጂ ኣናጻጺርና ክሪኦ ከለና ናይ ምድርን ሰማይን ፍልልይ እዩ ዘለዎ። ግን ከኣ ኣዝዩ ብቑዕ ስራሕ እዩ። ኣዝያ እያ ትምስጠና። ብፍላይ ድሓር ክንመጾ ኢና ኣብ ዳግማይ ህይወት፣ ኣብ ምቁር መርዚ ዘሎ ናይ ሳውንድ ትራክ ዝፈጥረልካ ሳስፐንስ ንዓይ ፍሉይ ስምዒት እዩ ዝፈጥረለይ። ሓፍ ኮፍ ከብለካ ይኽእል እዩ ካብ ዘለኻዮ። ናይ ብሓቂ ከምዚ ኣብ ስምዒት ኣቲኻ ንኽትርእዮ እውን ይድርኸካ እዩ። ኣብዚ ኸ እንታይ ዝተጻወትኩሞ ተራ ነይሩ? ሕጂ እቲ ናህና ፍልጠት ምስ ተስፋብርሃን ክረአ ከሎ ኣብቲ ናይ ካሜራ እዩ ጉድለትና እምበር ኣብቲ ፊልም ምድላው፣ ኣብ ድራማ ምድላው ኩሉ እሱ እዩ። ተዋሳኣይ ከመይ ጌርካ ኣበየናይ ደረጃ በፂሑ ኣሎ፣ ከመይ ጌርካ ትስዕሎ፣ እቲ ገፀ ባህሪ ኩሉ ባዕልና ኢና ጌርናዮ ማለት እዩ። ፅቡቕ። ሕጂ እቲ ብቕዓት ናይ ምውሳእ ገለ ግን ኣብቲ ድራማስ ተመክሮታት ወሲድና እንዲና። 3 ወርሒ እውን ቀሊል ኣይኮነን። 3 ወርሒ ከዓ እቶም ተዋሳእቲ ሸምዲዶሞ እዮም። በቃ ከምዚ ልዕሊ እቲ ደራሲ፣ ልዕሊ እዮም ዝፈልጥዎ እቲ ድርሰት ማለት እዩ። ማለትሲ ናይ ብሓቂ ጠዓመይ ነዛ ስራሕ እዚኣ ሒዝዋ ነይሩ። ኣነ ከዓ ነቲ ግዳማዊ ከም ፕሮዳክሽን ማናጀር ኮይነ ታንክታት ምድላው፣ ንብረት ምድላው፣ ገለመለ ገለመለ ከዓ ብምሉእ ብሓላፍነት ባዕለይ ተሰኪመ ማለት እዩ። በቃ ዕረፍቲ ነበረና። እሱ ነቲኣ ሒዝለይ፣ ኣነ ከዓ ነዚኣ ሒዘሉ ማለት እዩ። ካሜራ ከዓ መን ሒዝልና? ተስፋብርሃን ማለት እዩ። ስለዚ እቲ ስራሕ፣ እቲ ካሜራ እውን ቀሊል ኣይኮነን። ብዓይኒ ኣናሎግ ስለ ዝኾነ እምበሪ ብብቕዓቱ ቤታካም ምዕቡል ክስታይ እዩ። ማለትሲ ፅቡቅ ካሜራ እዩ፣ ተባዕታይ ካሜራ እዩ። ድሓር ተሰሪሑ ናብ ኤዲት። እወ፣ ኤዲት ኣብዚኣ ኮይና ገይረያ ማለት እዩ። ምስዛ ኤዲተር ነይራ ጓል ምስኦም፣ ሳባ ገብረመስቀል። ሳባ ገብረመስቀል እያ ኤዲት ገይራታ። ሕጂ ብጣዕሚ ንፍዕቲ እያ፣ ብጣዕሚ ንፍዕቲ። ሕጂ እቲ ዝወሰድናዮ ኣንግላት ከዓ ኣነ ስለ ዝፈልጦ ክልቴና ኮይና ኢና ጌርናዮ ማለት እዩ። ተስፋብርሃን ገይሹ እዩ ሽዑ። ስለዚ ንሕና ግን ምስኣ ኮይና ብሓንሳእ ኣብዛ ገዛ እዚኣ ኮፍ ኢልና ብሓንሳእ ከዓ ወዲእናዮ ምስኣ ማለት እዩ። ሽዑ ናብ ህዝቢ ምስ ቀረበት ሰንቢዱ እዩ ኩሉ ሰብ። ከምኡሲ ኣይተጸበየን። ካብ ናብ ሰራዊት መጺና ከምኡ ዓይነት ስራሕ ክንሰርሕ ኩሉ ሰብ ኣይተጸበየን። ስጋብ ከምኡ ደረጃ ዝኸይድ ፊልምታት እውን ናብ ሲነማታት ምስ ከደት እውን ንዓመት ዝኣክል፣ ንዓመት ዝኣክልሲ ኣብ ሲነማ ብዘይ ምቁራጽ ተራእያ። ወፖ እንዳምጻና። ወፖ እንታይ እዩ? ፖሊስ። ወታደራዊ ፖሊስ ማለት እንድዩ። ሕጂ እዚኦም እንታይ ይገብሩ ማለት እዩ? ዋርድያ ይኾኑ ብቲ ክስታይ ጽቕጥቅጥ በዚሑ ሰብ። ህዝቢ ኣሎ ማለት እዩ። ዋው። እንታይ ክትብል ዘለኺ? በቃ ተኣምር እዩ። ዓመት፣ 2 ዓመት ሲ ተራእያ እታ ፊልም። ሽልማት እውን ወሲዳ ነይራ እያ። እወ፣ ናብኡ ክመጻኪ እየ። ሕጂ ድሓር ጽባቐ ስራሕ ካብ ምንታይ ተፈጢሩ እንድሕር ኢልኪ፣ ንገንዘብ ከይሓሰብና ስለ ዝሰራሕና እየ። ገንዘብ ኣይኮነን ኣስሪሕና ማለት እዩ። ብፍቕሪ፣ ብስኒት እንዳተረዳዳእና፣ እንታይ ኣሎ ጎደለ እንዳተባሃለ፣ ይህን ምሂን እንዳተባሃሃልና፣ ሓሳባት የምጽእ ሰብ፣ ነቲ ሓሳባት እንዳማዕበልና፣ ነቲ ሓሳባት ከምዚ እንዳተቃወምና፣ ወይ ናተይ የምጽእ፣ ናይ ጣዕሚ የምጽእ፣ ከምዚ እንዳበልና እቲ ስራሕ ስለ ዝሰራሕናዮ ኣብ ዝለዓለ ደረጃ በጺሑ ማለት እዩ። ደሓር ኣብ ውድድር ከኣ ራይሞክ ብደረጃ ሃገር ተዓዊታ፣ ፕረሲደንት እውን ካብቶም ኣብኡ ዝሰርሑ ንሸውዓተ ሰብ 10,000 ሂብና ማለት እዩ። እቶም ሸውዓተ ሰብ ምረፁ ተባሂልና፣ ኣነ ዘለኹዎ ማለት እዩ። በጀካይሲ ሽዱሽተ። ጠዓመ፣ ዮናስ ወልዱ፣ ደምሴ ኮይኑ ዝሰርሕ ማለት እዩ። ደምሴ ኮይኑ ዝሰርሕ፣ ሄለን ንባዕላ እታ ሜን ኣክተር ህይወት ኮይና ትሰርሕ ማለት እዩ። ዓብዱ ዑመር፣ እቲ ፈዳይን ነበረ። እዋ። እዚኦም ዝርከብዎም እዋ። ሽልማት ተዋሂብና ማለት እዩ። ሽዑ ዝግባእ እዩ። በቃ ኣብ ፍሉይ ትራኬፍ ኣብቲ ጋራጅ ታንክ ናህና ነበረ፣ ኣብኡ እዋ። ተገይሩ እቲ ዕድመ። ላዕለዎት ሰበ ስልጣን መፂኦም፣ ፕረሲደንት መፂኡ፣ በዓል ዓብዱ መፂኦም፣ ካሜራማን መፂኦም፣ ገለመለ ስኢሎም ፈንዮሞ እዮም ቴሌቪዥን። ሽዑ በቃ ከምዚ ሰማይ ዝበፃሕና እዩ መሲለና ማለት ሲ፣ ኣብ ብኹሪ ስራሕካ ከምኡ ዓይነት እወ። ኩነት ከጋጥም በቃ። እንታይ ተሰሚዕካ? ኣብ ብኹሪ ስራሕካ ከምዚ ዓይነት ክስታይ ከጋጥም፣ እዋ። ናይ ብሓቂ ዓብዪ ምትብባዕ እዩ ገይርልና። ካብኡ ድሓየለ ንክትሰርሕ እውን እወ። ሞራል ይኾነካ። ሞራል ይኾነካ። ፕረሲደንት እውን ተኽበና ከሎ እዋ። እታ ሽልማት እዋ። ንምቁር መርዚ ኮንኩን ድሽልመኩም ዘለኹ። ብዙሕ እንዲ ነይሩ እቲ ዘረባ፣ እታ እዋ። ንዓና ተገድስ ግን ንምቁር መርዚ ኮንኩን ድሽልመኩም ዘለኹ፣ ንኻልእ ንክትሰርሑ መታን እየ እዚ ሽልማት ዝህበኩም ዘለኹ ኢሉ ሂብና ማለት እዩ። ናይ ብሓቂ ተሓጒስና። ኣባና፣ ኣብ መሳርሕትና፣ እቲ ኣሃዱ ሜካናይዝ እውን ክብሪ ረኺቡ። ግቡእ ሰሎሞን እዩ። ኣብርሃ ተቐቢሉ ሕራይ ምባሉ፣ ኮሎኔል እዋ። ሰሎሞን ኣብርሃ፣ እቲ ሽም ኣብ ዝለዓለ ደረጃ በፂሑ፣ ድሓር ምቁር መርዚ፣ ምቁር መርዚ በቃ ክሳብ ሰዓት እዚ? ክሳብ፣ ስጋብ ሕጂ መንእሰያት፣ እዋ። መንእሰያት ምቁር መርዚ ባሃበና ባባ ዮናስ ኢሎም ስጋብ ገዛ ይመፁ ማለት እዩ። ስለዚ ናይ ኣብ ህዝቢ ኩላትኩም ፅቡቕ ተቐባልነት ረኺባ፣ እዋ። 26 ዓመት ከዓ ሽማ ይለዓል ኣሎ። እዋ። 26 ዓመት ማለት እዩ። ሓንቲ ካብቶም ኣብ ቅንያት በዓል ናጽነትን 20 ሰነን ብሃንቀውታ ድጽበያ ፊልም እያ ንዓይ ምቁር መርዚ። ናይ ኩላትኩም ሰናይ ተበግሶ፣ ሓያል ወኒ እዩ ኸኣ ኣብ ዓወት ኣብጺሕዋ። ዓባይ ኣብነት እያ። ድሕሪኣ ዳግማይ ህይወት እያ ተሰሪሓ፣ ጌጋ ክልኣለይ። እወ። እወ። ድሕሪኡ፣ ዮናስ ዝበሃል ኣሎ። ሓንቲ ዛንታ ኣላሲ ኣብ ከምዚኣ ኣዝያ መስደመም ታሪኽ እያ ደይት ሰርሓ እብለኒ እወ። ማለት እዩ። ሕጂ፣ ሕራይ ይብሎ። እሱ ሕጂ ንምቁር መርዚ ርኢ እዩ ዝመጽእ ዘሎ። ድሮ ስራሕ ክስሕበለይ ጀሚራ ማለት እዩ። እወ። ምቁር መርዚ ርእዩ መጺኡ፣ እዛ ስራሕ እዚኣ በቃ ክትደርሳ ትኽእል ንስኻ ኢኻ፣ ከምዚኣ ኣላ ታሪኽ ገለ ይብለኒ። እታ ዛንታ ምስ ዶክሜንት ኩሉ እዩ ጸኒሕኒ። ርኢ ተበልክዎ መሰንበድ። እዋ። መሰንበድ ታሪኽ፣ በቃ ኣዝዩ፣ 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 ኣዝዩ መሰንበድ ታሪኽ እዩ። ክሰርሓ እየ ኢለዮ። እዋ። ንመኮንን ወልደኣብ ነጊረዮ። መኮንን ወልደኣብ ከኣኒ ነታ ዛንታ ምስ ረኣያ ይሕጎስ፣ ይምሰጥ ማለት እዩ። እሞ ባዕልና ደይንሰርሓ ብለኒ። እዋ። በቃ ኣነ ክስእላ፣ እስኻ ኸኣ ጸሓፋ። ደራሲ፣ ዳይሬክተር ትኸውን። እዋ። ንተዋሳእቲ ዋላ ተለቂሕና ንሃቦም ገንዘብ ኢልና ዋንነትና ንገብራ ማለት እዩ። ስለዚ ዋላ ዋንነት ናይዛ ፊልም እውን እዋ። ናተይን ናይ መኮንን ወልደኣብን እዩ ማለት እዩ። እዋ። እዛ ስራሕ እዚኣ ኸኣ ናይ ብሓቂ እቲ ሳውንድ ትራክ ዝበልክዮ ሕጂ እዋ። እቲ ድርሰት ንኣሜሪካ ከይዱ ሕራይ። ኣብ ኣሜሪካ ሳውንድ ትራክ ተሰሪሕዎ እዩ መጺኡ። መን እዩ ሰራሒኡ? ሓዉ ንመኮንን ወልደኣብ። ዋ፣ ክንደይ ይነፍዕ። ብጣዕሚ ብኸምኡ ተመሪቑ ፍሉጥ እዩ ኣሜሪካ። ጋው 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 ክትብለካ ከላስ ንዓኻ ድሕዘካ ዘሎ ኮይኑ እዩ ዝስምዓካ። ብጣዕሚ እዩ፣ በቃ ማለትሲ ፍሉይ ሰብ እዩ። እዋ። ናይ ብሓቂ ሙዚቃ ዝፈልጥ ብጣዕሚ ሓያል፣ ብጣዕሚ ንዓኹም ሓያል። ስራሕኩም ብቕዕቲ ክትከውን እዩ ሓጊዝኩም። ምናልባት እሱ እንተዝወፅእ እቲ ሳውንድ ትራክሲ ክንደይ ሚእታዊት ምጎደለት ኢለ ሓስብ ኣነ። ዘይቀልዓል። ስለምንታይ? እዋ። ልዕሊ ድርሰት እዩ ከይዱ። ስለዚ ናይ ሳውንድ ትራክ ናይ ዳግማይ ህይወት ብጣዕሚ ኣይድገም እዩ ከማን። ተዋሳእቲ በዓል ደምሴ ምሳይ ነይሮም። ተስፋ ኣለም እቲ ኦሪስ ንሱ ከዓ ምሳይ ኣሎ ማለት እዩ። በዓል የማነ ሓጎስ ፈዳይን ኮይኖም ዝሰርሑ ማለት እዩ። እሳ ከዓ ፊልም ሕጂ ቁሩብ ምዕብል ስለ ዝበልና ኣብቲ ቀራርባ ሕጂ ናታ ምዕብል ዝበለ ክስተይ ኣለዋ። ምልከት ኣጥሪኹም ተመክሮ ምልከት ኣጥሪና ዋላ ኣብቲ ፀሓፋ ድርሰት ዋላ ኣብቲ ክስታይ እውን ማለትሲ ድርሰት ጥራይ ዘይኮነስ ከመይ ጌርካ ክሰርሖ ከም ዘለካ እውን ዓብዪ ተመክሮ። ናይ ልምምድ ግዜኹም ከምኡ ዶ ነይሩ ከምቲ ቀዳማይ ዝሓለፈ? ከምቲ ዝሓለፈ ኣይነበረን። ስለምንታይ ምኩራት ተዋሳእቲ እዮም፣ እንዳተመኮሩ እዮም ከይዶም ድሓር። እንዳመለኽዎ ከይዶም። ንኣብነት 3 ወርሒ ዘፅንሕሲ ይብልካን። ብዓብይኦም ብመድረኽ ተፀሪቦም ዝመፁ እዮም። ብመድረኽ ተፀሪቦም ዝመፁ እዮም። እዚ ደምሴ ዝብለካ ዘለኹ ድማ ሓንቲ ድርሰት ምልእቲ ናቱን ዘይናቱን ካብ መጀመርያ ስጋብ መወዳእታ ኮፍ ኢሉ ይወፃ። እመኒ ትእመኒ፣ እመኒ ትእመኒ ካብ መጀመርያ ስጋብ መወዳእታ ናቱን ዘይናቱን ድርሰት ካብ መጀመርያ ስጋብ መወዳእታ ተሪኢሉ ነታ ፊልም ይወፃ። ክንደይ ነፍዕ። ብጣዕሚ ፍሉይ ሓንጎል እዩ ዘለዎ። ዮናስ ወልዱ ደምሴ እዩ። እታ ደምሴ ሳዕሬማ እንድያ። ስጋ ሕጂ ሒዛቶ ኣላ። እወ፣ ሕጂ ብጣዕሚ ተዋሳኣይ እዩ። ጠባዩ ጥዑም፣ ናይ ስራሕ ሰብ፣ ብጣዕሚ ዓቢ ሰብ እዩ። ዓቢ ሰብ በቃ ማለት ምሽ ኣለከይ። ሕጂ ኣሜሪካ እዩ ዘሎ፣ ግን ዘይድገም ሰብ እዩ። በቃ ማለት ከምዚ ኣብ ሂወትካ ምሳኻ ዝነብር ሰብ ምሽ ኣሎ። ክላእ ባዕዚኦም እንታይ ገበሩ ተባሂሎም ክምረሩ ዝውዕሉ ኣለዉ መሳርሕትኻ ነበሩ። ከምኦም ኣይኮነን በቃ። ናይ ብሓቂ ጠባይ ኣለዎ። ስነ ጥበበኛ ዮናስ ወልዱ በዚ ኣጋጣሚ እንቋዕ እቲ ቅዱስ ጠባይካ ከምዚ ኢሉ ተመስከረልካ። ኩሉ ግዜ ብቪልያን ስለ ንፈልጦ ከዓ ቀጣሊ ሓራዲ ጌርና ኢና ንወስዶ። ሕራይ፣ ኣብዚ ተካይዶ መፅናዕታዊ ፅሑፍ ህሉ ዶ ኸውን? ምክንያቱ እቲ ኣብ ቤት ማእሰርቲ ዝካየድ ግፍዕታት፣ እቲ ናይ ቅትለት ኣጋጣሚታት፣ ብዛዕባ እዚ ዝወሰድካዮ ነገር ኣሎ ዶ? እወ፣ እሱ ሕጂ ብጥሪ እንዲ ጸኒሕኒ። መጽናዕቲ ካይዶ እውን ክብል ኣይክእልኒ። እወ፣ ብህይወቱ እዩ ጸኒሑ። ብህይወቱ በቃ ኮፍ ኢሉ እንዲ ጸኒሕኒ። ኣብዚ ኣጅብ እንዲ ጸኒሕኒ። ኮፍ ኢሉ ይጸኒሕኒ በቃ ማለት ኩሉ እቲ ታሪኽ ሓቀኛ ዛንታ እዩ። በቃ። ጥራይ ፈጠራውነት ወሲኽና ማለት ሙሉእ ሙሉእ ሓቀኛ ክትገብሮ ፊልም ጸገም እዩ። ንኣብነት እቲ ከዳዕሲ ኣብ መወዳእታ ይቕተል እዩ። ኣብ ናይ ብሓቂ ግን እሱ ይኮነን ተኣሲሩ እዩ ዘሎ ንሕልፈት ብህይወት ኣሎ። እወ፣ ኣብ ሓቀኛ ዛንታ ዝተመርኮሰት ኣብ ሓቀኛ ዛንታ ግን ክልቲኤን ሞት እየን እኳ እየን። ዋላ እታ ንሕና ዝገበርናዮ ሞት እያ፣ ዋላ እታ ሕልፈት እውን ሞት እያ ማለት እዩ። ናይ ብሓቂ። እሳ እውን ትኸፍእ ትኸውን ክስታይ ደኣ። ሕልፈት ትኸፍእ ካብ ሞት። ሕልፈት ትኸፍእ ናይ ብሓቂ። ሞት ቅብጸት እዩ። ሞት ቅብጸት እዩ። ሕራይ ጎኒ ጎኒ ናይቲ ሞያ ወይ ናይቲ ስነ ጥበብ ማሕበራዊ ህይወት ከዓ ክንዝክሮ ስለ ዘለና ኣካልና ስለ ዝኾኑ ማለት እዩ። ኣብዚ እዋን እዚ 94 መወዳእታ ሳሮን ተወሊዳ። ሳሮን ዮናስ። ምንኣሳ ከዓ ይኤል ዝተባህለ ከዓ ኣብ 1996 ወርሒ 2 ተወሊዱ ማለት እዩ። ብድሕሪኡ ኣብ 99 ከዓ ዮሳን ዮናስ ዝተባህለት ከዓ ሳልሰይቲ ቆልዓ ወሊደ ማለት እዩ። ቅድሚ መኸተ እዮም ሰለስቲኦም። ቅድሚ መኸተ እዮም ሰለስቲኦም። ናታ ድሕሪ መኸተ ይኸውን ኣሎ ማለት እዩ። ሕጂ እዚኦም ሰለስተ እዚኦም ተወሊዶም ብድሕሪኡ ናብ ዳግማይ ህይወት ኣቲና ሰጊርና ኢና። ናይ ዳግማይ ህይወት ወዲእና ሓቀይ? ናይ ዳግማይ ህይወት ወዲእና ኢና። ኣብዚ እዋን እዚ ዳግማይ ህይወት ምስ ሰራሕኩ ብምቅያር ናተይ በጋጣሚ እታ ቦጦሎኒ ናተይ ዓሰብ ትኸይድ። ሓላፍ ቦጦሎኒ እየ ዘለኹ ማለት እዩ። 2003 ዓሰብ እኸይድ ኣነ ማለት እዩ። ኣብ ዓሰብ ምስ ከድኩ እታ ዓንተ ወይ ዝበልክያ ሕጂ ሰራዊት ዳ ከመይ ይጥዕመካ ዝበልክያ ኣብኡ ኸይነ ዝተፈላለዩ ናይ ፍቕሪ ታሪኽ ዘለዎም ፍቕራዊ ፊልምታት፣ ታሪኽ ናይ ገድሊ ዘለዎም ጽሑፋት ከውፅእ ጀሚረ ማለት እዩ። ክንደይ ገይረ ዘለኹ ኣብዚ ሕጂ? እዋ። ስጋብ 2004 መወዳእታ፣ እዋ። 2005 መጀመርያ ዓሰብ ኣለኹ ማለት እዩ። ኣብዚ እዋን እዚ፣ ቀታሊ ስሕበት ትብል ፊልም ይፅሕፋ፣ ዓሰብ ኮይነ ይፅሕፋ ማለት እዩ። እዋ። ኣብዚ መፂና ከዓኒ ትስራሕ፣ መረብ እስጢፋኖስ። መረብ እስጢፋኖስ እዋ። ሜን ኣክተር እያ። እዋ። ዳርጋ ቅድሚኡ ማሕላ ድያ ገለ ትብል ፊልም፣ ነን ማሕላ ደይኮነሲ፣ ገለ ትብል ንእሽተይ ፊልም ነይራታ ሰሪሓ፣ እዋ። ግን ብዙሕ ኣይደመቐትን። እዋ። ብድሕሪ ቀታሊ ስሕበት ምስ ሰርሐት ግን እዋ። ስጋብ በዓል ደገ ዘለዉ ሰባትን ኣብ ውሽጥን እቲ ህቡብነት ትረክብ ነፃ ኮይና እያ ከዓ፣ ሰሪሓታ። መበገሲ ፊልም ተዘይተጋግየ፣ ፈርመለይ ትብል እያ ናይ ፈርመለይ። ፈርመለይ። ናይ መጀመርያ ስርሓ ናይ መረብ እስጢፋኖስ ፈርመለይ ፈርመለይ ትብል እያ። እያ። እዋ። ብድሕሪኡ እያ እዋ። ናብ ቀታሊ ስሕበት ትኣቱ። እዋ። ቀታሊ ስሕበት ከዓ እቲ ዝያዳ ህይወት ዝለወጠታን እዋ። ናብ ዝለዓለ ደረጃ ዘብፅሓታን ስጋብ ኣብ ደገ ዘለዉ ህቡብነት እዋ። ዝገበረላን ማለት እዩ። እዋ። ቀታሊ ስሕበት ከዓ ካብተን መኮንን ወልደኣብ ኢና ንሰርሕ ዘለና ኣብዚ እዋን እዚ ተሃኒኑ ዝሰርሓ፣ ኣብ ስእሊ፣ ድምፂ፣ ገለመለ ኩሉ ከዓኒ እዋ። ብጣዕሚ ፅቡቅ ሽም ዝረኸበት ፊልም እያ ማለት እዩ። ብድሕሪ እዚ፣ ፊዮሪ ትብል እዋ። ሓደ ሰብ ዝደረሳ እሞ ባዕለይ ስክሪፕት ኣሊኸያ። እወ፣ ገይረ ባዕለይ ኣልየያ ሪራይት ከዓ ገይረ ፅሒፈያ ማለት እዩ። መዝገብ እውን ከምኡ ታሪክ እዋ። ናይ ገድሊ እያ፣ ኣዝያ ፅብቕቲ እያ። ከም እዋ። በዓል ምቁር መርዚ ዳግማይ ህይወት እያ። እዋ። ንሳ ከዓ፣ ከም ዳይሬክተር ኮይነ፣ ሪራይት ገይረ ከዓ ፅቡቅ ስታይ ዝፀሓፍክዋ እያ ማለት እዩ። እምንቲ ካቴና ትብል ከዓ ምዛ፣ እዋ። ቀታሊ ስሕበት ዝበልኩ ከዓ ኣብ እዋ። ዓሰብ ኮይነ ዝፀሓፍክዋ ከዓ እዋ። ኣብዚ ተሰሪሓ ከዓ በዓል ወይኒ ተወልደ ባሲልዮስ ናይ መድረክ ድራማ እያ። እዋ። ሰሪሖማ ከዓ ብጣዕሚ መፀለል ኮይና ኣጋጣሚ ኣብዚ ካብዞም ናይ ደገ ዘርጋሕቲ ንዓናይ እስኪ ድራማ ኣለሃኒ ክትምላያ እሞ ክሪኣ ኢለ ሒዘ ይመፅእ። እዋ። ኣብዛ እንዳ ወዲ ፈራዳይ። እዋ። ኣብዚ ክትምላእ ምስ ረኣያ ኣነ ክወስዳ እየ ብድራማ ኢሉ ብድራማ ወሲድዋ ኣብኣ ከሎ ማለት እዩ። መሳጢት ድራማ እያ። እዋ። ብቪድዮ፣ ቪድዮ ድራማ ማለት እዩ። እዋ። ኣብኡ ከላ ተዘርጊሓ። ከም ዘላታ እታ ናይ ከም መድረክ። ዘላታ ናብ ከም መድረክ ዘላታ። እዋ። ተሳኢላ ንደገ እውን ተዘርጊሓ ማለት እዩ። በዓል መዝገብ ካብተን ዝለዓለ ህቡብነት ዝረኸባ እየን። በዓል ሃገራዊ ፊዮሪ ስራሕ እውን እዩ። እዋ። እኳ ዕድል ኣይረኸበትን፣ ንደገ ሒዝዋ ምስ ከደ እንታይ ብዙሕ ክስታይ ኣይበለትን። እዋ። ብድሕሪ እዚ፣ ወግዓዊ ኣነ ብዓሰብ እዩ ነይሩ ቦታ ኢለክ ኣለኹ ምሽ? እዋ። ኣብ ዓሰብ እንከለኹ ኣቦይ ተደጋጋሚ እዋ። ሕማማት ይጅምሮ ነይሩ ማለት እዩ። እዋ። ብድሕሪኡ ብቀልጢፍኩም ንዮናስ ስደድዎ ይበሃል። እዋ። ተዳኺሙ ማለት እዩ። እዋ። 2005 ኢና ንዛረብ ዘለና። ክሳብ ሰዓት እዚ ከዓ ኣብ ስራሕ ናይ ኣውቲስታ እዩ ዘሎ። እወ፣ ጋራጅ መንግስቲ እንድዩ። ኣቦይ ሕጂ ጋራጅ መንግስቲ እዩ። ኣባል ጋራጅ መንግስቲ ኮይኑ ይሰርሕ። ኣብኡ ኮይኑ እንዳሰርሐ ከሎ ሕጂ እቲ ሕማም መፅእ ስጋብታ መስዋእቲ ዝፍለየላ ከዓኒ ኣብ እዋ። ስራሕ ዓለም እዩ ነይሩ ማለት እዩ። እዋ። ሽዑ ቀልጢፍካ ምፃእ ንዮናስ ስደድዎ በሃል። ብነፋሪት ገይረ ኣስመራ ኣቱ። ኢመርጀንሲ ኢኻ ተባሂልካ። እዋ። እዋ። ትኺለ ኣብዚ ናይ ኣረጋውያን ዝረኣይሉ እዋ። እዚ ድሕሪ ንያላ ዘሎ፣ ኣብኣ ኸይድ፣ ኣብኡ ኸይድ ተበልኩ ማለት ብጣዕሚ ዋላ ንሰብ ክትነግሮ እውን ማለት ከመይ ጌርካ ከም ትገልጾ እዩ ዘሰክፈካ። ኣቦይሲ ከምዚ ናህና ቁመት ጉልበት ቀይሒ እዩ ዘለዎ። ተለይ እዋ። ቀይሒ ከማን ካባና። እዋ። ሽዑ ክሪኦ ኢለ ምፅእ ተበልኩስ ኣብቲ ዓራት ተሰትዩ እዋ። ብጀካ ዓፅሚ ስጋ ዘየለ ዓይኑ ቆርቂሩ ነብሱ ዘየለ እየ ዝነግረክ ዘለኹ። በቃ ዘየለ። በቃ እቲ ክስታይ ምስ ኮነስ ርኢ ተበልክዎ በቃ ነብሰይ ክፀወር ኣይከኣልኩ። እዋ። ከባቢ ሰዓት ዝኸውን ንብዓት ኣቢኒ። ኣቢኒ በቃ ከም ስርዓት ማለት ሲ፣ ሕጂ እቲ የሰንብደካ እንዲ። መስዋእቱ ወይ እቲ ሞቱ ገለመለ ኣይኮነን። በቃ እቲ ስጋብ ከምዚ ደረጃ ዶ ወዲ ሰብ ነብሱ ይስተ እዩ ወይ ስጋብ ከምዚ ደረጃ ዶ፣ ክሳይ ይኸውን ኢለ ብጣዕሚ እየ ሰንቢደ። እንታይ ይሓሙ ነይሮም? እታ መበገሲ ናይቲ ሕማም ዓፅረ ሲንቲ እያ ኢላ እያ ትጅምር። እዋ። ካብኡ ሽኮር፣ ድኻም ልቢ፣ ገለመለ ገለ ተወሳሲኸን እዋ። እኺለናሉ እየን። ኩለን ተዳራሪበን እየን ደሃሲኦ ማለት እዩ። ሽዑ እታ እናቴ ነይራ ከም ዝበሎ ተንደናግል፣ እዋ። ባ፣ ዮናስ ወታደር እኒኻ። እንተኾንካ ደኣ ማዕረ ከምዚ ገለመለ ኢላሃኒ። ኣደይን እዋ። ራህዋን። ራህዋን ከዓ ኣብኣ ፀንሓኒ ማለት እዩ። ኖ፣ ኖ፣ ኣቦይ እኳ ምሟቱ ይኮነን። ምሟቱ ከም ዘይተርፎ ፈልጥ እየ፣ ግን እቲ ቅድሚ ሞት ዘሎ እዩ ዘሕዝነኒ ዘሎ ኣየ፣ ሓቂ። ኢለያ። ሽዑ ወዲኤ። ወዲኤ ማለት እዩ። ማለት እቲ ሓዘን ናይ ኣቦይ ቀቢፅካ ኢኻ፣ ዋ። ወይ እቲ ፍቕሪ ናይ ኣቦይ ሲ በቃ ወዲኤ፣ እቲ ንብዓተይ እውን ወዲኤ። ካብኡ ንሓንቲ ለይትስ ክንደይ እዮም ዝበሉኒ? 500 ድዩ? ከባቢ 1000 እዮም ዝኸፍሉ። እዋ። ዋ፣ ገንዘብ ከዓ ንውድእ ኣለና ህብላኒ። እዋ። ዋ። ብክንደይ ድዩ ክሳይ ተበልክዎን ከዓ ክኸብር መዓት። እዋ። ምስ ንሕና ዓቕሙስ ዘይከይድ። ዋ። እዋ። ዘይከይድ። ድሓር ከባቢ ክንደይ እዩ? 11 መዓልቲ ድዩ ገለ ገይሩ ፀኒሑስ 11,000 እው። ክኸፍል ተባሂሉ። ስምዕኒ፣ ኣቦይ ተሰዊኡ ሕጂ ወዲ እዩ። እዋ። ታሪክ ህይወቱ ብዚኣ ኣብቂዓ እያ። ሕጂ ሰብ ክኸውን ኢልክን ተሓስባ ነዚ ትደቅሶ ኢለ ሒዘዮ። እቲ ሓኪም እውን ዶክተር ዮሴፍ፣ እዋ። እዚ ሕጂ ዘሎ ዶክተር ዮሴፍ። እዋ። ኣነ እውን ኢለየን እየ። ውሰድኦ ኢለየን እየ። በርከ እዋ። ክድሕን ከም ዘይክእል ሲ ፈሊጠ ኣለኹ። እቲ ሕማሙስ ከቢድ ምዃኑ ተረዲኡኒ ኣሎ ኢሉ ሒዝናዮ ገዛ ከድና። ሒዝናዮ ምስ ከድና መበል ካልኣይ መዓልቲ እዋ። ተሰዊኡ ማለት እዩ። ስለዚ ታሪክ ህይወት ናይ ኣቦይ ከዓ 2005 እዋ። ወርሒ 3 ኣብ መንጎ። ዕለት 2 ከዓ፣ መስዋዕቲ ከትም። ይስዋእ፣ ኣብ መቓብር ሓርበኛታት ይቕበር ማለት እዩ። ስለዚ ድሕሪኡ ግን ኣነ እዋ። ማለት እቲ ክስታየ ወዲኤ እየ ማለት እዩ። በቃ፣ ኣብታ ሓዘነይ ሲ እዋ። ኣብታ ክስታይ ወዲኤ በቃ ብድሕሪኡ ተፀቢየ እየ ማለት እዩ። ቅቡል ጌርካ ኢኻ። ቅቡል ጌርና። ርኢኻ ከዓ እንቋዕ ቀበፅካ ከምኡ በቃ ሓይሽ ርኢኻ መስለኒ። ከዓ እንቋዕ እዋ። ቀበፅኩ ኢለ ኣቢልና ማለት እዩ። ብድሕሪ እዚ፣ ድጉል ዛንታ ትብል ፊልም ሰሪሐ ማለት እዩ። ኣብዚኣ ምስ፣ ቅድሚ እዋ። ናብዛ ድጉል ዛንታ መግለፂ ምምፃእካ፣ ኣብ መብዛሕትኡ ስራሓትካ ከም ደራስን ዳይሬክተርን ኮይንካ ኢኻ ትሰርሕ። ብዓብዪ እውን ሓደ ሓደ ግዜ፣ ፕሮዳክሽን ማናጀር ኮይንካ፣ ተማልኦ ነገር ኣሎ። ስራሕ ናይ ፊልም ከዓ ቀሊል ኣይኮነን። ነዚ ከመይ ትቕልሶ? እወ፣ ሕጂ መብዛሕትኡ ግዜ ደራሲ እንድሕር ኮንካ ዳይሬክተር ክትገብር ቅቡል እዩ። ኣነ እውን ንሱ እየ ድኣምን ማለት እዩ። እወ። ሓደ ሓደ ግዜ ከዓ እቲ ንስኻ ተምፅኦ ዳይሬክተር እንድሕር እወ። መዓር ኢኻ ኮይኑ እወ። ምስቲ ዘሎ ፀገማት ናይ ባጀት፣ ፋይናንሻል ኣለዎ። ናይ ገለመለ ፀገማት፣ ማለት ሲ ኣምፅኤስ ልዕለይ ክኸይድ እዩ፣ ትብሎ እቲ ድዩ ኮይኑ ማዕረ ኢኻ ተኮይኑ ወይ ገለ ሲ ባዕልኻ ክትሽፍኖ ባዕለይ ትሽፍኖ ትብል። ስለምንታይ፣ ዳይሬክተር ክትገብር ዝበለፀ ኢለክ ኣሎ። እወ። በቲ ሓደ ወገን ከዓ ደራሲ ኮንካ ዳይሬክተር ክትከውን ከዓ ነታ ድርሰት ፈትፊትካ ኢኻ ትፈልጣ። የስ። ስለዚ ካብ ካልእ ሰብካ እወ። ዝቐረብካ ንስኻ ኢኻ። ትኽክል። ስለዚ በዘን ክልቲአን እዚአን እምበር ኣብ ስራሕ ናይ ምትሕግጋዝ፣ እወ። ናይ ርእይቶ፣ ናይ ምውሃብ ይኣምን እየ። እወ። ከምኡ ኢኻ ኣሰራርሓ ስጋብ ሕጂ ማለት እዩ። ኦኬ። ስለዚ ሰብ ስለ ከጉድል ኣይኮንኩን፣ ግን ሓደ ሓደ ግዜስ ባዕለይ ክሰርሖ ዶ እዚኣስ ገለ ኢልካ ተብል ናብ ኢኻ እምበር። ድጉል ዛንታ ንኸይድ ሕጂ። እወ። ብድሕሪኡ፣ ድጉል ዛንታ እየ ሰሪሐ። ድጉል ዛንታ ብጣዕሚ ሓያል ዛንታ ዘለዋ እያ። ዋላ ተኸታታሊ ትገብራ ርኢኽያ እንተኾንኪ ማለት እዩ። እወ፣ እወ። ዝብሉ ኣለዉ። ሰሊና ገብረሃንስ፣ እወ። እዛ ጓል ሰሎሙን፣ ወይኒ ሰሎሙን። ሰሎሙን። ወይኒ ሰሎሙን እየን ሜይን ኣክተራት። ኣሕዋት እየን ከዓ። ድጉል ዛንታ ሕጂ ካብቲ ዓቢ ታሪኽ ወይ መሳጢ ታሪኽ ዘለዋ እያ። ኣብ 2008 ከዓ ንዓ ሰሪሐያ። ስየ ከዓኒ የማነ ማለት እዩ። እዋ። ነዚ ቃለ መጠይቕ እዚ ምስ ረኣየ እውን ኣብ ኣሜሪካ ኮይኑ ደዊልለይ ነይሩ። ናይ ብሓቂ ዘሐጉስ ዮናስ፣ ንተሓጋገዞ እንተሎ ከዓ ክንተሓጋገዝ ኢና፣ ኣጆኻ ኣብ ጎንኻ ኣለና ኢሉ ከዓ ደዊልለይ ማለት እዩ። ሲሞ ኢልዋ የማነ። ጽቡቕ። ምዛ ኣቐድም ኣቢላ ሓቲተካ ዝጸናሕኩ፣ ብዘይካ ደራስን ዳይሬክተርን ምዃንካ፣ ኣብ ገለ ስራሓትካ ከዓ ተዋሳኣይ ኮይንካ በለጭ ኢልካ ዝተረኣኻሉ ኣጋጣሚታት ኣሎ። ንኣብነት ኣብ ምቁር መርዚ ወኒ ናይ ምውሳእ ኣለካ ድዩ? ወኒ ምውሳእ የብለይን። እዋ። ሕጂ ስለምንታይ ደኣ ክዋሳእ እውን ኣይደልን እየ። እዋ። ብዙሕ ግዜ እዮም ዝሓቱኒ። እዋ። ሓደ ግዜ ዶክተር ኮንካ ክትሰርሓልና ኢሎምሲ፣ እዋ። በዓል የማነ ሓጎስ። እዋ። ነዊሕ ይገብር እዩ። እቲ መጀመርያ ንጅምሮ ነበርና፣ ከምዚ ክትዋሳእ ገለመለ ኢሉኒ። እዋ። ኣነ ግን ክዋሳእ ኣይደልን እየ፣ ዓቕመይ ከ ኣይኮነን። እዛ ናይ ምቁር መርዚ እውን እዋ። እታ ኣነ ዝጸሓፍክዋ ድርሰትሲ እዋ። ድሕሪ ኩሉ ማለት ኒዐያ። ሽምድዳ ኣይከኣልካን። እወ። ስለምንታይ ምውሳእን ምድራስን በበይኑ እዩ። እሞ ንናትካ ስራሓት ከኣ? ንናትካ ስራሓት። በቃ ሕጂ እዋ። ምውሳእ በይኑ እዩ፣ እዋ። ምድራስ በይኑ እዩ። በበይኑ እዩ እቲ ርእስቲ። ክትደርሶ ከለኻ ካልእ ሰብ ኢኻ። ካልእ እዋ፣ ከተጽንዖ ክትዋስኦ ትኾንካ ከለኻ ግን ከኣ እቲ ካራክተር ኢኻ። በቃ ሕጂ ከምኡ እንድዩ። ኣይፈተኽዋን ግን ስለ ትመስል ፓድረ፣ እዋ። ምስሊ እውን ስለ ዘለካ እዋ። በዚኣ ስዒሮምን ሕጂ። እዋ። ናይ ብሓቂ ካ እቲ ምስሊ መዓስ ርእየ ምስለኪ? ኣብታ ጎኒ ናይ ቢስ እዋ። ይትባረክ ዝበሃል ኣሎ። እዋ። እንዳ ኤሌክትሮኒክ ዘላቶ። ቅድሚ ስእሊ ተስፋ ብርሃን ኮይናስ ሰብ እዋ። ንጽበ ነርና። እዋ። እና እንዳተሳእለት ከላ ማለት እዩ። እዋ። እታ ጓል እያ ደንጊያህና ሄለን። ሕጂ ኣነ ነቲ ክዳውንተይ ገይረዮ ውጽበ ነይረ። ይትባረክ መጺኡ እዋ። ይጥምተኒ። ሕጂ ብቲ እንዳ ቢንያም ብእምነት ስለ ዝኣቱ ዝርእየኒ እዋ። ፈልጠኒ ይጸቢቑ። ኣነ ምዃነይ ይፈሊጥ ኣሎ። እቲ ልብሲ ደዳናግሮ ደሎ። ክዳን ገይረ ገሪምዎ ከምዚ ኢሉ ጠሚትኒ። ቅርብ ኢሉ "የናስ ዲኻ?" ብለኒ። እዋ። እወ። ባ፣ እንታይ ክትገብር ደኣ? ናይ ባድረ ክዳን ተኸዲንካ። እወ፣ እብለኒ። እዋ። ሕጂ ኣነ ከምዚ ተጠቒመላ እታ ክስታይ። እዋ። ባ፣ ርኢኻኒ ትፈልጥ እንዲኻ? እዋ። ኣብዚ እኮ ኣነ ኣገልጋሊ። ቀንዲ ኣገልጋሊ እየ። እዋ። ገለ ብሎ። እ? ከመይ ኣጋጣሚ ተራኸብና? ኳን በል ሕጂ ንራኸብ እዋ። ኢልኒ። እዋ። ሕራይ ይብሎ። እዋ። ኣይነገርኩዎን። ስጋብ እዛ ሕጂ እዚኣ እዋን ሕጂ እኳ ቁሩብ ትጸልይዎ ኣሎ። እዋ። ቁሩብ ናይ ጥዕና ጸገም ገይሩ ኣሎ። ብጣዕሚ፣ ብጣዕሚ። ምስ ረኣየ ዘኪርዎ ዶ ነታ ፊልም ይብል። በርከስ ክነግሮ እውን ኣነ ተሰኪፈ። እዋ። ንዘስተውዓለ እዩ ዮናስ ምዃንካ ዘለልየካ እምበር ኣይትፍለጥን ኢኻ እውን። እወ፣ ኣይፍለጥን እዋ። እቲ ምስሊ ሲ፣ ድሓር ዋላ እቶም ካልኦት ዝረኣዩኒ ግን እዋ። እዚ ሓላፊ ናይዚ ካቴድራል እውን ነበረ። ሽዑ ሓንፈጽ እዩ ዝመስል እዋ። መጺስ ዋላ እሱ ጠሚትና ኣትዩ። ተራእኽዎ ኸዓ ልክዕ ንዓይ ይመስል። በቃ ልክዕ፣ ልክዕ። በቃ እቲ ጉልበት ቃውማ ዋላ ገለ መለሲ እዋ። ቀይሕ እዩ፣ ጎረ ገለ መለ ገለ እዋ። ገለ። ሕጂ ብገጸ ባህሪ ሲ በቲ ምስሊ እየ ተዋሲኤ እምበር ኣብ ምውሳእ እኳ ሕማቕ እየ ተዋሲኤ እያ። ግን እዋ። ንስኻ ስለ ሓጊዝኒ እቲ ዘይተቐበልካዮ እዩ። እወ። እዋ። ስለዚ ሓጻር እያ ኸዓ። ሓጻር እያ። ክሳብ ክንዲ ጃጅ ንኸተግብረካ ሓጻር እያ። ግዜ ትህብ ኣይኮነትን። መሰጋገሪ እዋ። ሄለንሲ ኣብ ሕክምና ከም ትሰርሕ። ኣብ ሞያኣ ሰሪሓ እዋ። ኣብ እምባትካላ ክትከይድ እሞ ኣብ እምባትካላ ኮይና ምስጢራት ንክትረክብ ተኣልማ ውዲት እያ ነይራ ኣብቲ ድርሰት እውን። ጽቡቕ። ኣብዚ ግዜ እዚ እንታይ ብድሆታት የጋጥመካ ነይሩ? ኣብዚ፣ ተደጋጋሚ ባዕልኻ ደራሲ ዳይሬክተር ኮይንካ ትሰርሓሉ እወ። ዝነበርካ። እዚ የሸግረና ነይሩ፣ ከምዚ ክኸውን ነይርዎ ገለ ትብሎ? ሕጂ፣ ብዙሕ ጸገም ኣይነበረን። እዋ። ብድሕሪኡ ግን 2010 ክውዳእ ሞሳ፣ ሕራይ። ዕድል ሳብሪና እዋ። ኸዓ ሳሊና ገብረሃንስ። ካብተን ፍትዋት ሰሊና ገብረሃንስ፣ ኣምባሳጀር። ኣምባሳጀር ኮይኖም ወዲ ምዘሎ። ወዲ ምዘሎ መብዛሕትኡ ምስ ሓንቲ ሰብኣያ ጸሊልዋ ዝሃደመት። ንሳ ምዕብልቲ፣ ሰብኣያ ኸዓ ሃብታም፣ ግን ከምዚ ደንቆሮ ዓይነት ወይ ዘይርዳእ ሰብ፣ ዝጸቕጣ ሰብ እሞ ገዲፋቶ ትኸይድ እያ እታ ዛንታ። ሕጂ ምስ ሃብክዎም እቲ ድርሰት ክልቲኦም መጺኦምኒ። እዚ ጽሒፍካዮ ዘለኻስ ክንበጽሖ ዲና ኢሎምኒ። ንዓይ እውን ቀዳመይቲ ብእምሮይ ዝመጸት ሕቶ እሳ። እወ፣ ክንበጽሖ ዲና ኢሎምኒ። ኣዱሊስ ኣሎ፣ ቆሓይቶ ኣሎ። ቆሓይቶ ኣሎ፣ ፎሮ። በዓል ፎሮ እሱ ምስኡ ማለት እንድዩ። እወ፣ ፎሮ ኣዱሊስ እሱ እንድዩ፣ ጅቡታት እዩ። ከረን ኸይዱ። ከረን። ሙሉእ ኤርትራ ኢና ንበጽሓ እታ ዛንታ። ኩነታት ባጀት ኣብዚ ከመይ ተከናውንዎ ነይርኩም? እዋይ፣ እዚኣ እውን ዳርጋ ባዕልና እንዲና ጌርናያ። ንስራሕ እያ ተባሂልና ምስ መኮንን ኢና ሰሪሕናያ። ሕጂ እቶም ተዋሳእቲ ኸዓ ይርድኡና እዮም። እቶም ነምጾምሲ ምሳና ቅርበት ዘለዎም፣ ሌላ ዘለዎም፣ ዘይትኽሕዶም፣ ተኻሓይደ ይፈልጥኒ ምስ ተዋሳእቲ። ከምኡ ኸዓ ክገጠመኒ ይደሊኒ። ሰብ ክብድል እውን ተዋሳኣይ ገልመለ ክብድል ኣብ ኣእምሮይ የለን። ሰሪሕና ኢና ንቦም። ሰሪሕና ኢና ንቦም። ንገሊኦም ከዓ ሽዑ ካብቲ ገለገለ ዋፂኻ ከዓ ትህቦም ማለት እዩ። ስለዚ ብኸምኡ ጌርና ኢና። ናይ ባጀት ኣብዚ እንታይ ጸጊምና፣ ብዙሕ ቦታታት ስለ ዝነበረ ኩላ ኤርትራ ኢኹም በጺሕኩማ። ኤርትራ በጺሕና። ኣብ ቁሩብ ናይ ባጀት ጸገማት የጋጥመና ነይሩ። ክልተ ዕላማ እውን እያ ትሃርም እታ ፊልም። ኣብ ቱሪዝም። ምስዚኣ ተኣሳሲረ እባ ጽቡቕቲ ኣጋጣሚ ክገልጸልኪ። ዕድል ሳብሪና ቆሓይቶ ኣለዋ። ቆሓይቶ ኸዓ ኣብ ውግእ ዓዲ ቀይሕ ርእየየ ኢለኪ። ኣብኡ ከይዶም ተሰውኡ ተጋደልቲ ኸዓ ኣለዉ። በዓል ብርጌድ 58 ኣብኡ ዝኸፍአ ነገር እዩ ኣጋጢምዎም። ንብርጌድ 58 ሕጂ ብቕድሚት ብዓዲ ቀይሕ ኮንካ ክትሪኦ ከለኻ እቲ ጎቦ ከምዚ ሓንቲ ጎቦ ነዋሕ ምዃና ትፍለጥ እያ፣ ግን ከምዚ ሓንቲ ጎቦ እዩ ዝመስለካ። ዕድል ሳብሪና ክሰርሕ ምስ ከድኩ ግን ዋ መሰንበድ እዩ። ብመኪና ሰዓት ገለ ኣለዎ እቲ ላዕሊ። ኣብ ናይ ተዛነ ግዜ ስለ ዘስተማቐርካዮ እዩ ክርዳእካ ክኢሉ። ኖ፣ ኖ፣ ዋላ ብማዕዶ እየ ዝሪኦ ዘለኹ እምበር 58 እንዲዮም ናብኡ ደይቦም። ንሕና ብተኾንዳ ኢና ኣቲና። ሕጂ ብክስታይ ኮንካ ክትሪኦ ከለኻ ነዊሕ ጎቦ ምዃኑ ይፍለጥ እዩ። እዚ ቆሓይቶ ኣብኡ ፊልም ክሰርሕ ነዚ ዕድል ሳብሪና ምስ ደየብኩ ግን ን58 ናይ ብሓቂ ደንጊጸሎም ማለት እዩ። ከቢድ እዩ። እዚኦም ዳ ኣደራዕ እንዲ ወሪድዎም፣ ምስ ባህሪ እንዲዮም ዳ ተዋጊኦም እዚኦም፣ ምስቲ ማይ ምስቲ ጎቦ። ድኻም ካሎ። በቃ ካብ እታ ጽርግያ ድጀመርናላ ስጋብቲ መወዳእታ ንበጽሕሲ ዋ እንተ ደይ ተጋጊ 45 ደቂቕ ሰዓት ወሲድልና ብመኪና። እንዳሰኣልና ኢና ንኸይድ ነርና። ከባቢ ሰዓት፣ ሰዓት ገለ ወሲድልና በቃ። ብእግርኻ እሞ 3 ሰዓት 4 ሰዓት ከማን ኣይትውድኦን ኢኻ። እወ፣ በሪኽ ኢኻ። በሪኽ ናይ መወዳእታ። ኣሳሒታ ዘለዎ በሪኽ። ጽቡቕ፣ ከምዚ ክትገልጸልና ዝጸናሕካ ፊልም ዕድል ሳብሪና ብዘይካ እቲ ማሕበራዊ መልእኽታ ብዙሕ ቦታታት ናይ ኤርትራ ሸፈነ ዝገበረት እያ። ብክልተ ነገር ኢና ኸዓ ኣስተማቒርናያ። ኣብ መብዛሕትኡ ፊልምታትካ ሮማንቲካዊ ዝኾነ ትርኢታት ኣሎ፣ ብቓልዕ ኢኻ ኸዓ ትገብሮ። ምስ ኩነታት ማሕበራዊ ህይወት ናይ ዓድና ተኣሳሲርካ ስለምንታይ ኢኻ ነዚ ድፍር ትብሎ?